ክቡራን ሰማዕትና፣ ደሓን ዶ ቀኒኹም? እንሆ እምበኣር ሎሚ ኸኣ ሎሚ ሰንበት 4 ጁላይ ደጊምና ነቲ ጅግና ተቓላሳይ ሓውና ነቕርብ። መጀመርያ ኣቶ ሕድራይ ንሳልሳይ ግዜ ደጊምካ ስራሕካ ገዲፍካ እቲ ወርቃዊ ግዜ ምስ ደቅኻን በዓልቲ ቤትካን ከተሕልፎ ዝግባእ ናይ ሃገር ጉዳይ ኮይኑካ ምሳና ኣብዚ መጺኻ ምዝራብ ምስጋናይ የቕርብ። ንሰማማዕ ዶ ኣለና? ኣነ ሰማዕካ ኣለኹ። ኦኬ፣ ድምፅኻ ኣይተትሕቶ ኢኻ። ናይ ሎሚ ምሸት መደብና መቐጸልታ ናይቲ ዝሓለፈ ክልተ ቅነ ሳልሳይ ክፋል ብዛዕባ ቅያን ዓቢ ስርሒታትን ኣብ ማእከል ከተማ ኣስመራ ኣብ ውሽጢ ደንበ ጸላኢ ኮይኖም ዝንቀሳቐሱ ዝነበሩ ጀጋኑ ፈዳይን፣ ካብኣቶም ሓደ ሕድራይ ፍስሓ ታሪኹን ታሪኽ ብጾቱን ክገልጽ ሚራክሎስሊ ብናይ ኣምላኽ ፍቓድ ዝተረፈ፣ እንሆ ሕጂ ንሳልሳይ ግዜ ብዘስደምም ታሪኽ ይገልጸና ስለ ዘሎ ጽን ኢልና ክንሰምዕ ይላቦ። ሕቶን ርእይቶን ኣብቲ ኢንተርቫል ብ902፣ 494፣ 2487፣ 902-494-2487 ደዊልኩም ብቐጥታ ምስ ሓውና ሕድራይ ፍስሓ ክትራኸቡ ትኽእሉ። ኣቶ ሕድራይ፣ ግዜ መታን ክንቁጽብ ብዙሕ እንታይ ሽም ከይገበርኩ ብሕጽር ዝበለ ኣብተን ዝሓለፋ ሰሙናት ቁሩብ ክመልሰልካ እየ። ምንም እኳ ቁሩብ ብዛዕባ ጀነራል ጎይትኦምን ኮሎኔል ሃብተማርያን በላዕ ጣዕዋን ቁሩብ ኣልዒልካ እንተነበርካ፣ ምስኦም ሳልሳይ ተሓባባሪ ዝነበረ ጀነራል ኣማን ዓንዶም ኣየልዓልካዮን። ብመጀመርያ ርክብኩም ትጽቢትኩምን ካብቶም ክልተ መኳንንቲ ጀነራል ጎይትኦም ኮሎኔል ሃብተማርያምን እንታይ እዩ ነይሩ? ምስኡ ኣተሓሒዝካ ኸኣ ኣፍልጦ እንተ ደኣ ሃልዩካ ጀነራል ዓንዶም ከ እንታይ ግደ ይጻወት ነይሩ? Thank you. Thank you. መጀመርታ፣ እዚ ኩሉ ትገብሮ ዘለኻ ጸዓት ደጊመ ከመስግነካ። ቁሩብ ድምጺ ሕድራይ፣ ቁሩብ ድምጺ። I'll try። ጎረሮይ፣ እወ፣ ሰማዕትና ምናልባት፣ ሕድራይ፣ ነጊርኒ ነይሩ ቀዲሙ እንዳዘንጋዕክዎ፣ እዚ ከማን ናይ ሃገር ጉዳይ ኮይንዎ ደኣ እምበረይ ሓናት ሒዛቶ ጎረሮ ስለ ዘሎ፣ እንዳተቓለሰ እዩ ዝዛረብ ዘሎ። ጽናሕ ተበልናዮ ግን ካብ ጀመርክዎ ክውድኦ እየ ስለ ዝበለ ደኣ እምበር ናይ ጎረሮ ጸገም ኣለዎ። ብዝተኻእለኩም ጽን ኢልኩም ስምዑ። Thank you. Go ahead. ያ፣ ብመጀመርታ ጽቡቕ እንድዩ ዝዕላል፣ ካብ ሓደ ሓደ መኣረምታ ካብ ገለ ብጾት ዝመጸኒ፣ እቲ ወዲ እዚ ስዉእ ምሳይ ተሰኪመዮ ዘምሰኹ፣ መጀመርታ መዓጽናና ሽዑ ተቢልና፣ ሽሙ ኣብ ክንዲ ክፍለ ምሕረተኣብ ዝበልኮ ካልእ ዘመዱ እሱ ሰለሙን ኣረፋይነ ኮይኑ ክእረመለይ። Thank you ኣንቶኒዮ፣ thank you ብርዛፍ። እዚ እቲ ኣብ መቓብር ተሰኪምካዮ ዝኸድካ ሬሳ እዩ? እወ። ኦኬ። ካልኣይቲ ከኣኒ፣ በዓል ዶክተር ፍጹም በብሓሙሽተ ጉጅለ ዝጀመርዎ ዝበልክዎ፣ ቅድሚኡ እንኮላይ ቅድሚ ፍጹም እዩ በብሓሙሽተ ነይሩ። Thank you ረመዳን። ቀጺለ ኣብዞም ጀነራላት እቲ ነገር ብጣዕሚ ሰፊሕ ክስታይ ነይሩ። እቲ ንሕና ኣነ ምስ ወዲ ተኽለ ተንቀሳቒስናዮ ዝብለኩም ዘለኹ ኩሉ ገጽ ሂቡ ነይሩ። ኩሎም ፖሊስ፣ ኩሎም በቃ ሽመት ዘለዎም ይኹኑ ተራ ይኹኑ ብጻዕቂ ምሳና፣ ይኹን ምስ ህዝባዊ ግንባር ክራኸቡ ዝጀመሩሉ ግዜ እዩ። ኣብቲ ንሕና ዝጀመርናዮ ብፍላይ እዚኦም ጀነራላት እዚኦም ጀነራል ጎይትኦምን፣ ኣቦይ፣ እዚ ኮሎኔል፣ ሃብተማርያም። ሃብተማርያም፣ ኣጎኦም በላዕ ጣዕዋ እዚኣቶም ምስ ኣማን ከይተረፈ ክራኸቡ ጀሚሮም ነይሮም። ንሕና፣ ክንረኽቦም ከለና ነቲ ዝጠመትናዮ ነገር ከምቲ ኣቐዲመ ዝነገርክዎ ኣብ ሰምበል ከባቢ ካብ ዝርከብ ናይ መዕርፎ ነፈርቲ ናይ ሲቪል ናይ ነፈርቲ ናይ ጸላኢ ኮማንዶስ ብዓቢኦም ብብዝሒ ዝርከብሉ መኻዚኖ ጠያይት ከኣ እንደገና ሰላዕ ዳዕሮ እቲ ናይ ኤሌክትሪክ እቲ ናይ ሬድዮ ዘተሓላልፍ ዝነበረ ደሓረይ ሃሪምናዮ ኢና። ተጥዒሙኒ ክመጾ እየ፣ ኣብኡ ከማን ዓቢ ነገር ዝገበርናዮ ነገር ኣሎ። ሕጂ ንኹሎም እዚኦም ጠሚርካ፣ ፖሊስን ኮማንዶስን ካልኦት፣ እዚ ተጋደልትን ሓዊስካ ስኒ ክሳብ ነስመራ ዳርጋ ምቁጽጻር ዘኽእል ነገር፣ ሕልምታት ነይሩና፣ ክኸውን ከኣ እኽእል ነይሩ ኢለ እየ ዝኣምን። ግን ካብኡ ዝለዓለ ከኣኒ ብመንገዲ ኣማን ዓንዶም ከኣ ንኽራኸቡ ምስ ጀመሩ፣ እቲ ነገር ብሓጺር ግዜ ኣብ ኣስመራ ጥራሕ ዘይኮነ ንዝለዓለ ቦታታት ኩሉ ኮማንዶስ፣ ንምሳሌ ናይ ሰምሃር ኮማንዶስ ንባጽዕን ከባቢኣን፣ ናይ ኣብ ኣስመራ ዘለዉ ምስዚኦም ዝበልናዮም ፖሊስን ገለ ተሓባቢሮም ነስመራ፣ ካልኦት እውን፣ ብመታሕት ዘለዉ ምስ ኩሉ ሓቢሮም ኣብ ውሽጢ ኣዲስ፣ ኣብ ውሽጢ ኢትዮጵያ ከኣኒ ባዕሉ ኣማን ዓንዶም ንመንግስቱን ናቱ ጉጅለታትን ደራዒሙ ክሳብ ዝስዋእ ድሉው ከም ምዃኑ ይነግሮም ማለት እዩ። እዚ ርኽክብ እዚ ደሓረይ ኣጸቢቕና ምስ ኣጽናዕናዮ፣ እቲ ኣብ መንጎ፣ ብፍላይ ከም መራኸቢ ኣብ መንጎ ኣቦይ ጀነራል ጎይትኦምን ኣማን ዓንዶምን ብሬድዮ ከይከውን እቲ ርኽክብ ሓደ ዝተገብረ ሜላ ነይሩ። ጅግና ክርስቶስ ብኻልእ ቦታ ግዜ ከምጽኦም ሓሲበ ነይረ። ጠበቓ ዝነበሩ ኣብ ኣስመራ ኣቦይ ጸጋይ እያሱ፣ ጸጋይ እያሱ ጠበቓ እንዳተመላለሱ ብኤሮፕሌን ብገለን ኣብ መንጎ ኤርትራን ኣብ መንጎ ኢትዮጵያን ብሬድዮ መታን ከይኩለፉ እምበር ሬድዮ ናይ ጀነራል ጎይትኦም ምስ ኣማን ክትራኸብ ዘኽእል ሓይሊ ነይርዋ። ግን ካልእ ጠለፋታትን ኣብ ውሽጦም ዘይምትእምማን ዝነበረ ካልእ ስለ ዝነበረ ኣቦይ ጸጋይ እያሱ እንዳተመላለሱ ነዚ ርኽክባት እዚ ሓንሳእ ከምዚ ትብለን ዘለኻ፣ ጸጋይ እያሱ ጠበቓ፣ ደሓር ሜዳ ዝኣተወ ተጋዳላይ ዝኾነ፣ ስሩዕ ናታትኩም ስለ ዝነበረ፣ ብሬድዮ መታን ከይትጥለፉ፣ ንሱ ብኣፍ መልእኽቲ ከብጽሕ ኢትዮጵያን ኤርትራን መላለስ ነይሩ ኢኻ ትብለን ዘለኻ። እወ። ኦኬ፣ ቀጽል። ሕጂ እቲ ነገር ኣጸቢቑ እዩ ገጽ መሊሱ ነይሩ። ዋላ እቶም ኣብ ከተማ ዝነበሩ ጀነራላት፣ ዋላ በዓል ኣቦይ፣ መን ሽሙ፣ ሻምበል ነጋሽ፣ ዝመኽርዎ ነበሩ ንተምሃሮ፣ ዋላ ተጎራቢቶም ተኸዱ፣ "እዞም ደቀይ ኣልግሱ፣ ፈሊጠኩም ኣለኹ፣ ሓደጋ ከይትረኽቡ ውረዱ" እንዳበሉ ኣብ ክንዲ ሽግለታ ምእሳርን ምብስባስን፣ መኺሮም ሰዱ ከም ዝነበሩ፣ እዚኦም ኣቦይ ሻምበል ነጋሽ ከኣኒ ኣቡኡ ንሱ ሳምሶን፣ ጅግና ስዉእ ሳምሶም ብሳጉኡ፣ ብዕጀል ዝወጸ፣ ብዕጀል ዝብሎ ተጋዳላይ ምስኡ ዝነበረ፣ ሓመድ ሕፉን ይብሎ ነይሩ፣ ውዑይ ስለ ዝኾነ ሳምሶም። ደሓረይ ክመጾ እየ ንሱ ከማን። ሕጂ ኣብቲ ናይ ብዓቢኡ ክገብሮ ዝሓሰቡ ፕላን ግን፣ ብሜዳ ዋላ ብክልቲኡ ሸነኽ፣ ንገለ ገለ ሰብ ዘፍርሐ ኮይኑ ይስምዓኒ። ኣብ መንጎ ከኣኒ ሓንቲ ጽሕፍቲ ትወጽእ ማለት እዩ። እታ ጽሕፍቲ ነዚኦም ጀነራላት ደሎ ንገለ መለታታት ተብል ትነቅፍ፣ ዋላ ንኣማን ዓንዶም፣ ዋላ ንመን እዩ፣ ንኣመሓዳሪ ናይ ኤርትራ ዝነበረ ኣማኑኤል ዓንድኪኤል ትብል እታ ጽሕፍቲ ትወጽእ፣ ንዓኣ በዓል ብፍላይ ኣማን ኣይፈትዋን። መጀመርታ ኣማን ይሰምዓ ማለት እዩ። እንታይ እዮም ዝብሉ ዘለዉ እዞም ቆልዑት ገለ ዝብል ዓይነት ንጀነራል እዩ ዝብለሉ ማለት እዩ። ንጀነራል ይራኸቦ ማለት እዩ። በዚ ዝሰናኸል ኣብ መንጎ እቲ ብኣዲስ ኣበባ ሸነኽ ዝተገብረ ብኣማንን፣ እሱራት ከኣኒ ቅድሚ ጀነራል ኣውጺናዮም ነርና፣ ግን ደሓር ጀነራል ምስ ወጹ፣ ጀነራል ጎይትኦም ምስ ወጸ፣ እቲ ነገር፣ እቲ ርኽክባት፣ እቶም ኣብ ኣስመራ ዝነበሩ እውን ጀነራል ጎይትኦም ይኹኑ፣ ኮሎኔል ሃብተማርያም ለጊቦም ክሰርሑ ኣይተኻእለን። እቲ ዓቢ ፕላንና ዝነበረ ኣብዚ ይውዳእ ማለት እዩ። በብሸነኾም ግን ገለ ገለ ርኽክባት፣ ናው፣ ነገራት ይሕብሩና ነይሮም ማለት እዩ። እታ ወረቐት ብዘይገድስ ካብ መን? ካባና ድያ ወጺኣ እታ ነቐፈታ ንዓኣቶም? ያ፣ እታ ወረቐት ብህዝባዊ ግንባር እያ ወጺኣ እታ ጽሕፍቲ። ኦኬ፣ እንታይ እቲ ነቐፈታ ነይሩ? ቀንዲ እቲ ኣትኩሮኣ ንኣማኑኤል ዓንድኪኤል እዩ ነይሩ። ትዝከረኒ ምስ ተኸስተ፣ ምስ ተኸስተ ብጻይና ንስሕቀላ ነይርና። ተራር እያ እታ ጽሕፍቲ። መን ሽሙ እቲ ማሕበር እዩ? ኣማኑኤል ገለ ኢልካዮ። ኣማኑኤል ዓንድኪኤል። እታ ጽሕፍቲ ኣማኑኤል ወዲ ቀሺ ዓንድኪኤል፣ ኣንታ ትገብሮ ዘለኻ፣ እዚ ትገብሮ ዘለኻ ነገር ደይዋጽእ ከም ምዃኑ፣ ኣንታ ዕሱብ ገለ መለታት እያ ትብል። እስከ ብኣማንን ብኣማኑኤልን ዓዲ ዝወግሕ እንድሕር ኮይኑ ክንሪኣ ኢና። ገሊኣ ትብል ግን ካልእ ተሪር ጽሑፍ ነይሩ። እቲ ትሕዝትኡ ዝበዝሕ ከም ተጋደልቲ ንጸልኦ ኣይኮንናን ነርና ንሕና፣ ግን እቲ ውሽጣዊ ርኽክብ ግን ኣዕንይዎ። ሕጂ እቲ ፕሮባብሊ እዚ ኣብ መንጎ እተን ክልቲኤን ገና ዘይምቅርራብ፣ ገና ቅሩባት ስለ ዘይነበራ ክኸውን ይኽእል ይኸውን። እወ፣ እታ ጽሕፍቲ ንኣማኑኤል እንድዩ እቲ ቀንዲ ታርጌት ነይሩ። ብትሕቲኡ ዝተገብረ፣ ኣብቲ እታ ትሕዝቶ ናይታ መጽሔት ሰፊሕ እዩ ነይሩ። ዋላ እዚ ፈኸራታት ናይ ኢትዮጵያ ገለ ዝገብርዎ ነበሩ። መልሲ እዩ፣ ንጸላእኻ ትህቦ መልሲ እዩ ነይሩ። ግን ነቲ ብውሽጢ ዘካየድ ስበ ግን ተዋንቶም ዓበይቲ። ካብዚ ምኽንያት እቲ ትጽቢትኩም ክማላእ ኣይከኣለን። በዚ ምኽንያት ከኣ ከም በዓል ጀነራል ጎይትኦም ክፍለጡ ክኢሎም ታርጌት ኮይኖም ማለት እዩ። ግርም፣ ካብዚ ጀነራል ጎይትኦም ንበረኻ ወጺኦም፣ እቲ ካልእ ንወዶም ዘውጻእካዮ ገለ ኣብ ጽባሕ ዝመጽእ ዘሎ ሰንበት ከነልዕሎ ኢና። ናው፣ ሕድራይ ንስኻ ምስ ሓደ ብጻይካ ኮመስራቲ ሓማሴን ኣይመስለን እዚኣ ተገይራ፣ ስዉእ ዳዊት ፍስሃለይ። ብሓንሳብ ኣብ ሓደ ስርሒት ምስ ተዋፈርኩም፣ ብሃንደበት ሮንዳ መጺኦምኹም። ተኹሲ ተኸፊቱ፣ እስከ ብዛዕባ እዚ ቁሩብ ኣዕልለና። ያ፣ መጀመርታ እዚኦም ሮንዳ ዝበሃሉ ነገር እንታዎት ከም ምዃኖም ንእግሪ መንገዲ ክገልጽ ደልየ ኣለኹ። Go ahead. ኣብቲ ቅድም ኣቢሉ እቲኦም ዝበዝሑ ኔቪ ዘለዎም ዓይኒ ዘይብሉ ቅትለትን መቕዘፍትን ዘካይዱ ነበሩ። ቀቲሎም ከኣኒ ገሊኡ ቤት ገርጊስ፣ ገሊኡ በዚ መንገዲ፣ እንታይ ዝበሃል መንገዲ ስቪዳለ፣ ትሕቲ ፎርቶ፣ መንገዲ ዓዲ ሰግዶ ይድርብዩ ነይሮም ብብዝሒ። እዚኦም ቁሩብ በቲ ኣጸቢቑ ምስ ኣንጸርጸረ፣ እቲ ኣብቲ ምምሕዳር ባዕላቶም ለውጢ ክገብሩ ደልዮም። ደሓር መን መጺኦም? ኣየር ወለድ ዝበሃሉ ሃይሊ ትሬንድ እዮም። ኣየር ወለድ ናይ ኢትዮጵያ ብርቱዓት፣ እስራኤል ዝዓለሞም ወተሃደራት እዮም። ሕጂ እዚኣቶም በብክልተ፣ እታ ሓንቲ ማኪና ትሪ ኳርተር 12 ክሳብ 14 ሰብ ትሕዝ። ነንበይኑ ዓይነት ብረት ብሬን ከኣ ኣላታ። ኢች ማኪና ከኣኒ ብሬን ኣላተን። ክልተ ፔር እየን ዝኸዳ። ክልተ ብሓንሳብ፣ ክልተ ብሓንሳብ። ከምኡ ሰት ሓሙሽተ ሽዱሽተ ኣብ ማእከል ኣስመራ ነይሩ ማለት እዩ። ስለዚ ሓንቲ ማኪና 12፣ ክልተ ብሓንሳብ፣ 24 ሰብ ሒዞም ብሓንሳብ ወጹ ማለት እዩ። 24፣ እቶም፣ እወ፣ ድሓረይ ዝገጠምናዮም ኣብቲ እንታይ ዝበሃል፣ 24 ሰባት እዮም ማለት እዩ። ይበዝሑ ንሓንሳብ ሓንሳብ። ሕጂ እዚኣቶም ሓንቲ ብዓይኒ እቲ ኔቪ፣ ብኣንጻር እቲ ኔቪ ዝገብርዎ ዝነበሩ፣ ጠጠው የብሉኻ። ሓባሪ ምስኦም እንድሕር ኣሎ ታርጌት ኢኻ፣ ኣይዲ ይሓቱኻ። እንድሕር ሕጹይ ኮንካ ጥራሕ እዮም ዘብሉኻ። ኣልዕል ኣቢሎም ኣይቀትሉን እዮም ነይሮም እዚኣቶም። ግን ካብቲኣቶም ከኣ ዝሓየሉ እዮም ብኻልእ ኣዘራርባ። ቀዳማይ ነገር ብዝሒ ኣለዎም። ኣብ መንጎኦም ሓደ ሓባሪ ሒዞም እንድሕር ይኸዱ ኣለዉ ከኣኒ ቅድሚ ተኹሲ ምኽፋቶም ጠጠው ከብሉኻ ጥራሕ ይደልዩ ነይሮም ማለት እዩ። ሕጂ ቁሩብ ነቲ ሰላማዊ ሰብ እሶም ይሕሹ ኢለ ይኣምን። እቲ ተኹሲ ምስ ተገብረ ግን እግሪ መንገዶም ሰላማዊ ሰብ ምህራም፣ እቲ ከምቲ ኣመሎም ኣይገደፉን። ካብቶም ኔቪ ዝገብርዎ ዝነበሩ ግን ፈጺምካ ዝፈላለዩ ነይሩ። ሕጂ እቲ መንገዲ እቲ ኩሉ ኢን ዲቴይል ሓያል እዩ። ካብ ገለ ቦታ መጺና ንሓደ ነገር ንመጽናዕቲ ብእግርና ብድሕሪ ቮቾ ቪላ መጀመርታ ሓንቲ ቮልክስዋገን ጻዕዳ ትሓልፈና ማለት እዩ። ሓንቲ ጓል ኣንስተይቲ ምስኦም ነይራ ማለት እዩ። ሕጂ ኣነን ስዉእ ዳዊትን ካልኣይ ምስ መጸት ዋትስ ሮንግ፣ ገለ ነገር ኣሎ ኣብዛ ማኪና፣ ጥዕና ዘለዋ ኣይትመስለንን። ስዉእ ዳዊት መጀመርታ ቀዲመ ክገልጾ ዝግባኣኒ ስዉእ ዳዊት መጀመርታ ኣብቲ ኣብ ሰሓርቲ ዝተገብረ ነንበይኑ ጉጅለታት ኣነ፣ ስዉእ ዳዊት፣ ገብርኤላ ናይ ስርርዕ ብደገ ነርና። ድሓር ስዉእ ፍስሃየ ምስ ተሰውአ ኢና ንኣቱ። ናይ ስዉእ ዳዊት ጅግንነት መግለጺ የብሉን። ካብ ኩሉ ሓንቲ ዓባይ ነገር ኣላ ንስዉእ ዳዊት፣ ብዝለዓለ ኣነ ኣብ ከባቢየይ ኮይኑ ከብል ከሎ ሳንቲም ናይ ውድብ ገንዘብ ንኸይትጠፍእ ዋላ ኣብ ኣስመራ ካፕቺኖ እንድሕር ሰትዩ፣ ኦ፣ ካፕቺኖ 20 ሳንቲም፣ ሻሂ 15 ሳንቲም፣ ኣንታ እንታይ ኢኻ ትጽሕፎ ዘለኻ ብግምት ዘይንኸይድ? ዝህቡና ግምት ኣለዎ። ኖ፣ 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 ኖ። ፍጹም። ሲጋራ ኣይሰትን እዩ፣ መስተ ኣይሰትን እዩ። He's very neat። ቆም ኢሉ ከማን ርእየዮ ኣይፈልጥን፣ ኣብ ሜዳ ዋላ። እዚ ካፑቺኖ ገለ ትብሎ ዘለኻ ካብቲ መሻርፍ ዝወሃበኩም እዩ። ካብቲ መሳርፍ ዝወሃበና ስኒ፣ ንሱ ግን ይጽሕፎ ነይሩ ዘጥፍኦ። ጸብጻብ ክረክብ እንድሕር ተሓቲቱስ፣ ያ፣ ርዳእኒ ኣሎ። እቲ ግምት፣ ንዕኡ ነተን ዝወሃባን ነበራ ብግምት ንዐን ዝሓትት ሰብ ኣይነበረን። ግን ንሱ እተን ዘጥፍአን ብጣዕሚ ጥንቁቕ ነይሩ። ዋላ ኣብ ሜዳ ከለኹ፣ ዋላ ኣብ ውሽጢ ንእቶ ማለት እዩ። ሕጂ እቲ፣ ብዛዕባኡ ብዙሕ ምስ ተዛረብኩ ግን ኣብታ ዝተጓነፈትና ነገር ክንከይድ፣ ደሓር ኣብታ ኮመሳርያት ሓማሴን፣ ኣብ መንጎ ኮመሳርያት ሓማሴንን ኤፒድ ዝበሃል ናይ መዓት ስርዓትና ዘለዎ እዩ፣ በዓል ተኸስተ ዘለዎ፣ ኣብ ፊት፣ ብጎኒ ናይ፣ በቲ ሓደ ናይ ፖሊስ፣ ናይ ሓማሴን ፖሊስ ዝበሃል ኣሎ፣ በቲ ሓደ ሸነኽ ከዓኒ ኤፒድ ኣሎ። ሕጂ ንሕና በቲ የማናይ ሸነኽ ጥቓ ኤፒድ ዘሎ ኣብ መንጎ ጠጠው የብሉና ማለት እዩ። ሕጂ እዋ፣ ገለ ነገር፣ ገለ ሰብ ግን ምስኦም ከም ዘሎ ኸዓ ንርኢ ማለት እዩ። ምርጫ የብልናን። ጠጠው ኣቢሎምና፣ ኣይዲታት ነይሩና፣ ገለ እንድሕር ተፈቲሽና ክልቴና ሰበረት ኢና ማለት እዩ። ሸጋጉጥ ነይሩና ማለት እዩ። ብድሕሪኡ ነብስና ነውጽእ ገለ ንብል ክልቴና። ስዉእ ዳዊት ትኽ ኢሉ ናብዚ ቀደም ናይ እንዳ ባዕሎ ቦይ፣ ደጃት ተስፋሃንስ በርሀ ዝነበረ ገዛውቲ ናብኡ ገጹ ኸይድ። ካዜርማ ሞሶሊኒ ገጹ። እቲ ፓርክ፣ እቲ ፓርክ ናብኡ ዘሎ እቲ ፓልም ትሪስ ገለመታት ዘለዎ ንሱ ብጸጋም፣ ኣነ ናብ ኣፍ ደገ ኮመሳርያት ሓማሴን ገጸይ። ንስኻ ንላዕሊ ደይብካ፣ ንሱ ኸኣ ንጸጋም ገጹ ኸይዱ ማለት እዩ። ኖ፣ ኖ፣ ንሱ ንታሕቲ ከም ንካቴድራል ነገር እወ። ግን ብመንገዲ እንዳ ባዕሉ ኮይኑ እወ። ማለት እዩ። ኣነ ኸኣኒ ንሹቕ ገጸ ከም ንባቢሎን ገጸይ ኮይኑ ከም ግን ኣብታ መጀመርታ ኣንጎሎ ናይ ኣብታ ላዕሊ ኮመሳርያት ሓማሴን ኣስካላ ኣስካላ ኣለዎ፣ ብየማንን ብጸጋምን ብርኽ ዝበለ ነገር ኣሎ። ነዊሕ። ነቲ ስካላ ስካላ ክመርጾ ኣይከኣልኩን። ቅድሚ ስካላ ስካላ ምብጻሕ ግን ካላሽን ዝሓዘ ዋርድያ ድዩ ናይ ኮመሳርያት ሓማሴን ድዩ ድጉል ይብለኒ ኣብታ ኣንጎሎ ከይወረድኩ ከለኹ ታሕቲ። ንዕኡ ክሃርሞ ክኢለ፣ ብድሕሪኡ በቲ በሪኽ ቦታ ዘሊለ ናብ ጽርግያ ገጸይ ይዘልል ማለት እዩ። ኣብ ክንዲ ተኩሶም ዝሕዙኒ፣ በቃ ወዲቑ እዩ ገለ ኢሎም፣ ሓደ ሽጉጥ ዝሓዘ፣ ሓደ ኸዓ ክላሽን ዝሓዘ፣ እጅህን ስጥ፣ እጅህን ስጥ እናበሉ ክስታይ የብሉን። ኣነ ግን ተሲኤ መንገደይ ቀጺለ ማለት እዩ። መልሲ ተኹሲ እውን ገይረ። ሕጂ ካብ ኮመሳርያት ሓማሴን ነቲ ፓርክ ቁሩብ ሰንጢቐ ናብ ባቢሎን ስኬር ገጹ ዘኽይድ መንገዲ ብላዕለዋይ ሸነኽ ናይ ባቢሎን ስኬር ብገዛ ባንዳ ጥልያን ምስ መጻኻ ናብኡ ዘብል ኣብ ኮርነር ሃራምቤ ሹራቤ ትበሃል ቦታ ጫፍ ኣላ። ሕጂ ነቲ ገዛውቲ እቲ ብረተይ ኣየውጻኽዎን ነይረ፣ ኣየእተኽዎን ነይረ። ብጉያ ቁሩብ ቅድም ኣጸቢቐ ርሒቐ ነይረ። ግን ኣብ ቅድመይ እዚኦም፣ ክቡር ዘበኛ፣ ኖ፣ እዚኦም፣ MP ፖሊስ፣ ሚሊታሪ ፖሊስ ዝበሃሉ፣ እዚ ንዕጡቓት፣ ንሰራዊት፣ ንፖሊስ ይኹኑ፣ ጦር ሰራዊት ይኹኑ፣ ኣብ ገለ ናይ ሲቪል ኤርያ ዝሃድኑ ማለት እዩ። ሚሊታሪ ፖሊስ በብክልተ ዝኸዱ እዋ። ድል ዝበሉ ሰባት ኩሉ ግዜ ተሰኺሮም፣ ተገለ ገይሮም ንዓቶም ዝከታተሉ እዮም እዚኦም። ንዓቶም ዝከታተሉ እዮም። Nothing to do ምስ ሲቪል። ሕጂ ንሳቶም ኣብ ቅድመይ፣ ምርጫ የብለይን ከኣ ብኣየ እየ ዝኸይድ። ኣነ ግን ብረተይ ኣየእተኽዋን ነይረ። እታ ሒዘያ ዝነበርኩ ሽጉጥ ከኣ እተን ናይ ራሻ ማካሮቭ ዝበሃላ። ዝበዝሕ ሰብ ብራውን እዩ ንብላ፣ ግን ብራውን ኣይኮናን። ኤኒወይ፣ ብዛዕባአን ብዙሕ ክሳይ ዘሎ። ሕጂ ክሮም እዚ ብልጭልጭ ይብላ እየን እንድሕር ኣብ ጸሓይ እዚ ብርሃን ሃሪምዎን ማለት እዩ። ሕጂ መስ መስ ምስ በለቶም ክጥንቀቑ ጀሚሮም፣ ግን ሽዑ ቱሌት ቅድሚ ምንቅስቃሶም ኣነ ተኹሲ ይጅምር ማለት እዩ። ተኹሲ ይጅምር። ሕጂ ባቢሎን ስኩዌር ንዖም ገዲፈዮም፣ ባቢሎን ስኩዌር ንዝፈልጣ ብሓንቲ ባር ኣቲኻ ካንቸሎ ጌርካ ብኻልእ ባር ትወፀሉ መንገዲ ኣሎ። ኣብ ምንታይ ሰዓታት እዩ ነይሩ እዚ ግዜ እዚ? ቀትሪ ድዩ? ዋው፣ ምሸት ድዩ? እዚ ከዓኒ ቀትሪ ኤርሊ ከባቢ ሰዓት 3 ኸውን እዩ ዝኸውን። ኦኬ። ምስ ዋራያ ከለና ዝነበርና ከባቢ ሰዓት 3 ኸውን። ብድሕሪ እዚ፣ ኣዝማሪና ባር ገይረ ብውሽጣ ናብ ካልእ ባር ንሹቕ ገጻ ንቀሃስ ጎደና ገጸይ ዝኸደሉ መንገዲ ኣምሪሐ ማለት እዩ። እዚ ሕጂ እዚ በዚ ቋራጭ ዝኸድክዎ ንዕኦም ኣጸቢቐ ናይ ምፍልላይ ዕድል ረኺበ ማለት እዩ። ቀሃስ ጎደና ክቆርጾ ኢለ ሕጂ ጥቓ ማዘጋጃ ቤት በጺሐ ኣለኹ ማለት እዩ። ከሕጽሮ ቀሃስ ጎደና ክቆርጾ ዘይክእለሉ ነገር ይፍጠር ማለት እዩ። ብባጽዕ ዝመጸ ጦር ሰራዊት ቆጽሊ እንዳደርበዩ ዳሕረይ ተዓዊትና ምስ ህዝባዊ ግንባር እዮም ውግእ ገይሮም፣ ግን ስዒርና ዝብል ክሳይ ነይሮም፣ ግን ዳሕረይ ኣጸቢቖም ከም ተሃሰዩ ፈሊጥና። ግን ንሶም እንዳፈከሩ ቀሃስ ጎደና ሒዞማ፣ በቃ እንዳፈከሩ እዮም እምቢ ያለ ሰው እንዳበሉ ይኸዱ ነይሮም ማለት እዩ። ሕጂ እቲኦም ከኣ እጎዩኒ ኣለዉ ማለት እዩ። ናበይ ደኣ ክኸይድ? ኣብታ ጥቓ ማዘጋጃ ቤት ዘላ ገዛ ናይ ኤርላይንስ ቲኬት ድዩ ገለ ምንታት ተብል ኮርነር ብካንቸሎ ኣብ ውሽጢ ይኣቱ። ኣብቲ ካንቸሎ ብዙሕ ኣፓርትመንት ዘለዎ፣ ኦፊሳት ናይ ጠበቓታት ናይ ገለ ዘለዎ እዩ። ዕድል ኢለ ስቕ ኢለ ናብቲ ፓላሶ ይድይብ ማለት እዩ። ኣብዚ ክድይብ ከለኹ ሓደ ሰብኣይ ይስዕቡኒ ማለት እዩ። ዓብዮም ዑማ ዝገበሩ፣ ኩነታተይ ተረዲኦም መስሉ ደድሕረ ይኸዱ። ኣብቲ ገዛ ኣነ ይፈልጥን ነይረ፣ ዓፋኝ ነይሮም ዝቕመጡ። መንበሪ ገዛውቶም ነቶም ገለ ዓፋኛት ነይሩ ማለት። እዞም ሰብኣይ ምሳይ ኦልሞስት ሰከንድ ፍሎር ገጸ ክበጽሕ ከሎም፣ "ዝወደይ ደሓን ጋሻ ዲኻ?" ኣዋእ ተረዲኦምን መስሉ ወይ እውን ብረት ሪኦም ይኾኑ። "እወ ጋሻ፣ ንዓበል ዝወደይ" ኢሎም ኣብ ታሕቲ ኣብታ ናቶም እንታይ ዝበሃል ካኪ ሳርያን ዝገበሩ ሰብኣዮም፣ "እንታይ ደኣ ደሓን ዲኻ? ኣነ ተጋዳላይ" ይብልዎ። "ፈሊጠካ ኣለኹ ሱስ ገይረ እሞ እንታይ ኣለካ ንብረት ድሕባእ ገለ ምንታይ?" "ብረተይ ምሳይ እያ፣ ግን እዚአን ሕብኦን" ኢለ ገለ ወረቓቕቲ ይህቦም ማለት እዩ። ኣብዚ ናይ ኮንታቶር፣ ናይ ኤሌክትሪክ መቆጸሪ። ቦርድ በቲ ትሕቲ ሰቕሲቖም የቐምጥዎ ነቲ እንታይ ዝበሃል። ሕጂ ማይ የምጹለይ ማለት እዩ። ማይ የምጹለይ ክሰቲ ተደለኹ ብኣፈይ ኣትዩ መልሹ ይምለስ እቲ ማይ ኣብ ክንዲ ዝሰትዮ። ምውራድ ፈጺማ፣ እቲ ሲስተም ናተይ ፈጺሙ ምውራድ እያ ትመለስ። ርጋእ ዝወዲ ኣጆኻ። ኣብዚኣ ምሳኻ ምጥፋእ ተኾይኑ ምሳኻ የጠፍእ። ከምዚ ናይ እንዳ ከልቢ እያ ትመስል እታ ገዛ፣ ንሶም ጥራሕ ዝድቅሱላ ከምዚ ባሬላ ዝበሃል ዓራት እዚ ናይ ጥልያን ዝዕጸፍ ከምኡታት እያ። ኣብኣ ኢና ክልቴና ኮፍ ኢልና ነብል። ንሶም የብሉ እቲ ይርእይዎ ነቲ ደገ የዕርፍ። ደሓር ማይ ክሰቲ ክኢለ፣ ማይ ምስ ኣዕረፍኩ እቲ ብቀሃስ ጎደና ሒዝዎ ዘሎ ሕጂ ኣይ ቲንክ ጎደና ሓርነት ዝበሃል ሒዝዎ ዘሎ እቲ ጦር ሰራዊት፣ ብዝሒ ጦር ሰራዊት እንዳወሓደ ኸይድ። ግን ገለ ገለ ድሒረን ዝመጻ ጂፓት ገለ መልታት ይመጹ። እሞ እቲ ነገር ከኣ እዚ ክብለኩም ከለኹ እቲ ነዊሕ እዩ ሰዓታት፣ ኣብ መንጎ እዚ ነዊሕ እዩ ሰዓታት። ክመሲ፣ እንድሕር መሲ ከኣ ኮፒፎኮ ክኣክል እዩ ማለት እዩ። ሕጂ እንታይ ይብል ዝወደይ፣ ኣነ ስኒ እዚ ናተይ ቶርኖ ኣኺሉ፣ እቲ ዝመጽእ ቅያር ናተይ ከኣ ኣምሓራ እዩ። እዞም ሰብኣይ ሲ ሰራሕተኛ ናብኡ እዮም ነይሮም ናይቲ ቢልዲንግ። ሰራሕተኛ ከምዚ ዲያንቶን እንዲዮም ነቲ ነገር ኩሉታት ዘብሉ። ዋርድያኖት እምበር። ዋርድያኖት፣ ያ። ናይ ቀትሪ። ናይ ቀትሪ ናይ ለይቲ ግን ድቃየር ተኮይኖም ዋርድያ እዮም ነይሮም። ኦኬ። ነቲ ቢልዲንግ ዲያንቶን ከማን ኣይኮኑን። ያ። ሕጂ እታ ይስከፉ፣ እታ ሽፍቶም ምስ ኣኸለት ኣበይ ክኸይዱ ኢሎም። እሞኒ፣ ኣብቲ ፊትና በቲ ካንቸሎ ውሽጢ እንዳ ከምዚ ሊያልፍ ገለ መንታት ትሸይጥ ገዛ ነይራ። በቲ ዝመጣ ኩሉ ዝኣተ ኩሉ ነቲ ካንቸሎ። ካብቲ ኣኸድኩም ቁጥሪ ክንዲ ዝኸውን ጁባ ገለ ክቕይር ደለ ጃስት ክዳነይ ተራእዩ ስለ ዝነበረስ ከም ቀዳማይ ምህደኒ ከይከውን እቲ ሓንቲ ናይ ላዕሊ እቲ ጁባ ግዝኡ ገለ ኢለ ይሰብል ጁባ የምፅኡለይ። ጁባ የምፅኡለይ። ሕጂ ንቀሃት ገፀይ ክኸይድ፣ ጎደና ገፀይ ክኸይድ ተደለኹ ስቲል፣ ዘየድሊ፣ እዚ ዘይምችው ነገራት ነይሩ። ቴሌፎን ክገብር ናብ ብፆትና ኢለ ካብ ሰለስተ መካይን ፖሲብል ክመፃኒ ኢለ ዝሓሰብክዋን ኣብታ ናይ ኤርላይን እንታይ ዝበሃል፣ ኣብታ ናይ ኤርላይን ኦፊስ ይኣቱ። ሕጂ ንመግለጺ በታ ኦፊስ ናይ ኤርላይንስ ኮንካ መዘጋጃ ቤት ኦን ዘ ሌፍት ሳይድ። እዚኣ እታ ቢልዲንግ ባር ኢሪደ ዘለኻ ኢኻ ትገልጸለይ ዘለኻ። ኣብ መንጎ ሬስቶራንት ሪኖን ኣብ መንጎ መዘጋጃ ቤት ዘላ ባር ኢሪደ ዘላ። ብኣምን የማን ተጠዊኻ እንዳ ሻሂ ነይራ። በሻሂ ኣንበሳ ትፈልጣ ነር ኮንካ? ያ። ባር ኢሪደ እያ ትበሃል፣ ያ። ባር ኢሪደ is the other side. ኦኬ። ኢሬደ ፊት፣ መዘጋጃ ቤት ገጹ ኖ፣ ጎኒ መዘጋጃ ቤት ዘላ በር ኢሪደ። እወ። ኦኬ፣ እንደ ሕጂ ደሓን። ኤኒወይ፣ ቤሻሂ ኣንበሳ እንድሕር ርኢኻ ንቀሃስ ክተብል ከሎ ዘለኻ ኮርነር በቲ ሓደ ሸነኽ ከዓ መዘጋጃ ቤት ማለት እዩ። ኦኬ። ሕጂ ቴሌፎን ሃበኒ ይብሎ ነዚ ወዲ። ኣጋጣሚ ወዲ እምባጋልያኖ፣ I remember him፣ ፈልጦ እየ። ግን ይርዳእኒ፣ ወፂአ ከም ዘለኹ ከዓኒ ኣጸቢቑ ዝፈልጥ ሰብ እዩ። ቴሌፎን እሞ ንደገ ንሰራሕተኛታት ጥራሕ እዩ ዝፍቀድ። ወል ቴሌፎን ደለ ኣለኹ፣ ሰብ ክትውዓላ ጥራሕ፣ ካልእ ኣይዛረብን እየ። ሰለስተ ነን ወይነን መካይን ፖሲብል ክመጻ ሰለስቲኦም ይስእኖም ማለት እዩ። ቴሌፎን እንዳፈተንኩ ከለኹ ዓፋኝ ዝሓዘት ሬናልድ ድጉል ይብሉ ናብቲ ማዕጾ ሸነኽ። ኣነ ሕቆ ሂበዮም ቴሌፎን የብል። እቲ ሰብኣይ ቅድሚኡ እቲ ሬናልድ ከምዛ ናይ ጀነራል ጎይቶም ሒዞሞ ዝወፁ እያ። እቲ ሰብኣይ ክዝውር መዓት እዩ። ቅድሚኡ ሰሙን ድዩ ክልተ ሰሙን ይኸውን ብጾትና ኣውቲስትኦም ወዲ ባሻይ፣ ኣማኑኤል ወዲ ባሻይ፣ እዚ ሰብኣይ ከዓ ጸላኢ ሒዙ ተጓይዮም ብሉጽ ክእለት ናይ ወዲ ባሻይ ኤንወይ ይወፁ ቡምባውን ደርብዮም ነይሮም። እዚ ሰብኣይ እዚ ሓያል ዘዋሪ ከም ምዃኑ ንፈልጦ ኢና። ኩሉ ሓበሬታ እዩ ዘለና። ብረት ከዓ ሽጉጥ ከም ዝሕዝ ንፈልጥ። ሕጂ እንታይ መፀኒ ሓንጎል፣ the only thing ካብዛ ኤርያ እዚኣ፣ ካብዛ ሕፍሽፍሽ እዚኣ ዝወፅእ ነዚ ሰብ እዚ ዕድል፣ ነዚ ሰብ እዚ እንድሕር ክወስዶ ክኢለ ብናይ ጸላእ ማኪና ክወፅእ ክኢለ። ዋው። ሕጂ ነዚ ወዲ እዛ ማዕጾ እንዶ ክፈተለ እዩ። በዚኣ ኣይንጥቀመላን፣ በዚ ኢና ንወፅእ። መፍትሒ ከማን የብለይ። ኣንታ በጃኻ እንዶ ካብ ብጥይት ዝኸፍቶ ስኒ ክፈተለይ እንዶ በጃኻ ይብሎ። የብለይን መፍትሒ ገለ ይበል። ሕጂ በታ እሳቶም ዝኣትውላ ልሕግ ኢለ ንእሽተይ ካብ ቃስ ጎደና ተቢለ ናብ ሰብኣይ ክኸይድ ሆልድ ይገብሮ ማለት እዩ። ብድሕሪት መጺኻዮ ማለት እዩ ነቲ ኣውቲስታ። ብድሕሪኡ መጽየ በቲ ፓሰንጀር ሳይድ ሆልድ ይገብሮ ማለት እዩ። ኣነ ክስቀል እየ፣ ህይወትካ እንድሕር ደሊኻያ ዝበልኩኻ ስማዕ፣ እንተዘይደሊኻያ ግን ኣብዚኣ ከጥፋእካ እየ። በጃኻ ደቀይ ኣለውኒ፣ ደቀይ ከዕቢ ገለ ምንታት ብረትካ ሽጉጥ ኣላ። የብለይን፣ ነንኡ ከም ዘላትካ ንፈልጥ ኢና። እታ ሽጉጥ ሪቮልቨር ሽዱሽተ እንታይ ትወስድ፣ ንዓ ኣቋጻጸራ፣ ኣብ መወዳእታ ግን ክህበካ እየ። ይሕንበብ ሰብኣይ ንማዘጋጃ ቤት ራውንድ ተርን ገይሩ፣ ብቲ ዓቢ ባንክ ጌርና ንማእከል ከተማ። ኣብ ማእከል ከተማ ኣብዚ ኣጸቢቑ ጽዑቕ ዝኾነ ኤርያ፣ ጥቓ እንዳ በዓል ሶኒ፣ ኣብ ጥቓ ዕዳጋ እንዳ ኣሕምልቲ ንኸይድ ማለት እዩ። ኣብ ጥቓ በዓል ሶኒ ማይ ሃርም ስለ ዝነበረ ሬንኮት ገዚአ ስኒ፣ ኤገይን ደሃይ ስኡዳዊ ትፈልጥ ኢለ ነዚ ሰብኣይ ዋላ ብረቱ ዋላ ገሊኡ ነተን ጠያይት ፋሕ ኣቢለየን ብረቱ ሂበ፣ ከም ዝኸይድ ይገብሮ፣ ይውንጨፍ ንሱ ኸዓ። ሕጂ ሬንኮት፣ ሓደ ግሪን ሬንኮት ይገዝእ፣ ማይ እንዳሃረመ ከሎ፣ ስዉእ ዳዊት ከይድዎ ዝነበረ ቦታ፣ ኤኒወይ፣ ነዊሕ ጉዕዞ እዩ። ኣብ መንጎ ክስታይ ከብል ኣይደለኹን፣ ኣይኣክልን ግዜ ኢን ዲቴይል ክኸይድ ኣይደለኹን። ኤኒወይ፣ ብየማን ካቴድራለ ይኣቱ። ኣብኡ ምስ ተተሓዝክዎ፣ ሓደ፣ ማይ ጋድ፣ ሽሙ ረሲዐ ኣለኹ። ኣይሰማዕናካን ኣብዚኣ። ነቲ ኣውቲስታ ምስ ሰዲድካዮ፣ ኣብቲ እንዳ በዓል ሶኒ ወሪድካ? ያ፣ ካብ እንዳ በዓል ሶኒ ሕጂ ሬንኮት ይገዝእ። ኦኬ። ሬንኮት ምስ ገዛእኩ፣ ማይ እንዳሃረመ ጽቡቕ ካሞፍላጅ ኮይኑኒ፣ ኣብ መንጎኡ፣ ምልሻ፣ ወዲ ምልሻ ገለ ተቢለ፣ ናቶም ግደፎ ደሓነይ፣ ንካቴድራለ ብየማና ገጸይ፣ ናብቲ ስዉእ ዳዊት ኣቢልዎ ዝበልኩ፣ ናብኡ ገጸይ ይኸይድ። ኣብኡ ሕጂ ጻዕቂ ወተሃደራት ይርኢ። ሓደ ንፉዕ ስሩዕና፣ ዋና ኣጀንሲ ኣፍሪቃ ትብል ሰይቸንቶ ማኪና ዘላቶ፣ ምስኡ ንራኸብ። ዎክ እዩ ዝገብር ነይሩ። ናበይ ደኣ ኢኻ ኣብለኒ። ኣብዚ ገለ ነገር ረኺብና ኣለና እሞኒ፣ ደሃይ ክፈልጥ ኢለ። ኣብዚ ደኣ ከቢቦሞ ናብቲ ሓደ ዝወደቐ ሰብ ኣሎ። ንዕኡ ከቢቦሞ ኣለዉ ኢልና ከም ቀሃስ ጎደና ገጽና ክንከይድ ከለና፣ ራቅ በሉ እናንተ ሰዎች ገለ ዝብል ድምጺ ንኽንርሕቕ የብሉና፣ እቶም ከቢቦሞ ዘለዉ ነቲ ኤርያ ማለት እዩ። ኣብዚ ደፊኒትሊ ስዉእ ዳዊት ተሰዊኡ ገለ ዝብል ጥርጠራ የብል፣ ዳርጋ ኣረጋጊጸ ማለት እዩ። ግን ሬስኡ ስለ ዘይረኣኹ ክሳይ የበልኩ። ንኸይድ ብማኪና ገይሩ ኣብ ገለ ቦታ ይወስደኒ። እቲ ቦታ ዝኸድክዎ እንዳ ጀጋኑ ገዛውትና፣ እንዳ መለስን ጽገረዳን፣ ጽገረዳ ሓፍቲ ስዉእ ቦኽረ እያ። ጥቓ ኣጂፕ እዩ እቲ ገዛውቲ ፓላሶ። ነዛ ኣጂፕ በታ ፍኒስትራ ኮይና ኣብኡ ክሓድር ከለኹ መን ኣትዩ መን ወጺኡ እየ ዝፈልጥ። ኣብኡ ይኸይድ። ቴሌፎናት፣ እቲ ቴሌፎን፣ እቲ ጽቡቕ ነገር ንጸጥታዊ ጉዳይ ንሕና፣ ኣነ ቴሌፎን ናይ ዳዊት እንድሕር ኣለኒ፣ ዳዊት ንኣርኣያ፣ ኣርኣያ ንገለ ሪለይ ኢና ንገብር እምበረይ፣ ናይ ኩሉ ሰብ ቴሌፎን ሓደ የብሉ። ብዘይካ ከምዞም ዝበልኩኹም እቲኦም ማኪና ዘድልዩና ክንቀሳቐሱና እንደሊ። ሓደ ካብታ ዝደወልኩላ ቴሌፎን፣ እዚ ሰብ መለስ ማለት እዩ። መለስ ሰብኣይ ጽገረዳ፣ እታ ቴሌፎን ኣይረኸባን፣ እቲ ክደልዮ ከለኹ ግን ኣብቲ ገዛ ይጸንሕ፣ ኣነ የዕርፍ። ይነግሮም፣ ኣነ ምስ ዳዊትን ከምዚ ረኺብና ኣለና። እታ ካብተን ኣነ ምስ ዳዊትን ከኣ ንድቅሰላ ዝነበርና እያ። ደሓር በዓል ዘምህረቱን በዓል ካልኦት ብጾትና እውን ይድቅሱላ ነይሮም ማለት እዩ። መጀመርታ ንጸይቲ ገብርኤላ ብቴሌፎን ይረኽባ፣ ንሳ ትመጸኒ። ሕጂ እንታይ ኮንካ ኣተናፍሳኻ ዶ ሕማቕ ዶ ኣሎ ገለ ትብለኒ። I don't know። ተሃሪምካ ዲኻ ገለ እንተ ሕጂ እንተ ረኣኹ ኣብ ሕቖይ ክስታይ ትርኢ ኣለይ ማለት እዩ። ገዚፍ ከምዚ ክንዲ ናይ ማይ ባትል ገጹ ደም ይዓቁር ኣብ ሕቖይ ማለት እዩ። ኣብቲ እቲ ክወርድ ከለኹ ገለ ማርሻቤዲ፣ ገለ እቲ ከርብ ሃሪሙኒ ነይሩ ማለት እዩ። እዚ ኩሉ ክገብር ከለኹ፣ እዚ ኩሉ ጉያታት ግን ፍጹም ኣይፍለጠንን ነይሩ። ደሓር ከዕርፍ ኢለ ድቅስ ተበልኩ፣ ካብ ዝደቀስኮ ንምትሳእ እውን ዕድል ይስእን ማለት እዩ። ተቐላጢፎም ገለ ብጾት ኣብ ዶክተር ዘለዎ ቦታ ይወስዱኒ። ነቲ ደም ኣውጺኡ ከዕርፍ ከም ዘለኒ መሊሰ እንዳ መለስ፣ እንዳ ጽገረዳ ይኣቱ። ንጽገረዳ ከይርብሻ ከኣኒ፣ ከይትስንብድ ከኣኒ ቃንዛ የርእን ነይረ ማለት እዩ። ኣብኡ ነዊሕ ግዜኡ እቲ ታሪኹ ነዊሕ እዩ። ኣነ በብቑሩብ ተሓኪመ፣ ግን ከይወጻኹ ኣብዚኣ ገዛ ገለ 10 መዓልቲ ክኸውን ይድቅስ ማለት እዩ። ሕጂ ብዚ ኣሜሪካ መጺኣ ኣላ ክትዛወር፣ ብኣካል ኣይተራኸብናን ኣለና። ጽገረዳ መለስ ክንደይ ታሪኽ ኢና ጌርና ኣብቲ ገዛ፣ ኣብቶም ገዛውትና፣ ከም እንዳ በዓል ተስፋይ ሃይለ፣ ከም እንዳ በዓል ማማ ዝፋን፣ ከም እንዳ በዓል ወዘነት እዩ እቲ ገዛውቲ እዚ። ካብቶም ብዙሓት ሊስ እዩ ዘለኒ፣ ግን ካብቶም ዓበይቲ ገዛውቲ እያ። ኣብኡ የዕርፍ። ብድሕሪኡ በብቑሩብ ክወጽእ ጀሚረ ማለት እዩ። ታሪኽ ነዊሕ ግን ኦኬ፣ ክቡራን ሰማዕትና። ፈሊጥና ማለት እዩ። ኦኬ፣ ናይ ስዉእ ዳዊት ደሓር ዝረኸብናዮ ሓበሬታ ዝነበሮ ኩለን ዶኩሜንት ኣይዲ ናቱ ከም ዘይትፍለጥ ቅድም ብጥይት ገይሩ የሕርራ። እቶም ገዛ ክቕበልዎ ኣይከኣሉን። ኣብቲ ካንቸሎ ምስ ከምዚ በጥ ኢሉ ድፋዕ ምስ ሓዘ፣ እቲ ገዛውቲ ተኸቢቡ፣ መትረየሳት ገለ መለታት ደጊኖም ሒዞምሉ፣ ነዘን ኩለን ወረቓቕቲ ከሕርረን ደለ ኣሕሪሩ፣ ኣይዲ ናቱ ከይርከብ፣ ምኽንያቱ ገለ መስዋእቲ ወይ ምትሓዝ ክርከብ ከሎ ኣይዲ ናትና ይርከብ እሞኒ፣ ነቶም ዳኛታት ናይ ቀበሌታት ነበሩ፣ ዕዳጋ ሓሙስ ድዩ፣ ገዛዋ እንዳ ጥልያን ድዩ፣ ካብ ብዙሕ ኩርናዓት ንረኽቦ ነርና። ንዕኦም መታን ከየብል በቲ ፌርማ ዘለዎ ሸነኽን በቲ ስእሉን ገይሩ የንድዶ። ፕላስቲክ ካቨር ስለ ዝነበሮ ከኣኒ ቁርይ ኢሉ እዩ ዘብል። ንዓ ገይሩ ነብሱ በተን ዝተረፋ ጠያይት ነብሱ ይሃርም ማለት እዩ። ክቡራን ሰማዕትና፣ 88.1 ድምፂ ኤርትራ፣ እቲ ሓቂ ታሪኽ ከም ኣቐዲመ ዝገለጽክዎ ብናይ ፍቓድ ኣምላኽ ታሪኹን ታሪኽ ብጾቱን ክነግር ዝተረፈ፣ ከምኡውን ብዙሓት ሕድራያት፣ ብዙሓት ኣብርሃማት፣ ብዙሓት መን ክብለኩም እየ፣ ኣልማዛት፣ ጽገረዳታት ስለ ዝነበራ፣ ንኹሉ ንኽዝክር ኣሸጋሪ እኳ እንተኾነ፣ ሕድራይ ፍስሃ በቲ ዝኽእሎ መጠን፣ በቲ ዝዝክሮ መጠን፣ ድሕሪ 30 40 ዓመት ታሪኹን ታሪኽ ብጾቱን ክንሰምዕ ከለና፣ እቶም ምሁራት ኢና እሞ ክንስንድ ኢና እትብሉ፣ እንሆ እምበኣር እዚ ሕጂ ሓድሽ ታሪኽ ን30 40 ዓመት ወጺኡ ዘይፈልጥ ጀጋኑ ናይ ስሳታት ትውልዲ ዝገብሮ ታሪኽ የስምዓና ኣሎ እሞ፣ ሃየ ወይ ቁረጽዎ ኣብ ሲዲ ረፈረንስ ክኾነኩም፣ ወይ ከኣ ወረቐትን ብርዕን ሒዝኩም ምሕንጣጥ ጀምሩ። I'll be stay away from the mic for couple minutes. ድሕሪኡ ሓበሬታ ኣለኒ። ብድሕሪ እቲ ሓበሬታ ኣብ ሓውና ሕድራይ ክምለስ እየ ማለት እዩ። 8.1 ድምፂ ኤርትራ፣ ተመሊሰ ኣለኹ። እምበኣር ቅድሚ ኣብ ሕቶን ርእይቶን ምእታወይ ሓበሬታ ንዝመጽእ ዘሎ ሰሙን፣ ንዝመጽእ ሰሙን ጁላይ 12፣ ምንም እኳ ናይ ሕድራይ ታሪኽ እናቐጸለ ከሎ፣ እታ ናይ መጀመርያ 20 ደቂቕ ሓደ ፍልይ ዝበለ መእተዊ ብዛዕባ ስዉእ ጅግና ሓውና ስሩዕ ናይ ሻዕብያ ዝነበረ መበል 37 ዓመት ማእሰርትን ሞቱን ስዉእ ብርሃነ ተስፋማርያም ባሌላ ከልዕል ምዃነይ የተሓሳስብ። ስዉእ ብርሃነ ኣብ ውሽጢ ከተማ ናይ ሻዕብያ ስሩዕ ኮይኑ ህይወት ናይ ብዙሓን ብጾቱ ዘድሓነ፣ ኣብ ማእሰርቲ ብመንግስቲ ኢትዮጵያ ብምምርማር ከም ዝተሰውአ ዓቢን ኣሰቃቕን ዝኾነ ናይ ምርመራ ክፋእ ተግባራት ኣብ ልዕሊኡ ከም ተወስዶ ሓደ ካብቶም ምስኡ ተኣሲሩ ዝነበረ ኢትዮጵያዊ ክገልጽ ከሎ፣ እቲ ኣብ ልዕሊ ብርሃነ ዝወረደ ስቓይ ኣብ ቅድሚ ዓይነይ ዝገብርዎ ዝነበሩ ክሪኦ ከለኹ፣ ኢትዮጵያዊ ምዃነይ የሕፍረኒ ይብል። ካብዚ ተበግሶ መን እዩ ብርሃነ ተስፋማርያም ወዲ ባዲላ እንተበልና፣ እቶም ዝፈልጦ ሰባት ከም ሲምፓቲኮ ሮማንቲኮ እንተዘይኮይኑ፣ ብውሽጢ ውሽጢስ ናይ ሃገር ዝሰርሕ እየ ዝብል ኣረኣእያ ዝነበሮም ውሑዳት እዮም። በዓልቲ ቤቱ ጅግና ኪኪ ጸጋይ፣ ጓል ጸጋይ ተፈሪ፣ ብኣምሆይ ዘለዓልክዎ ጅግና ፈላላይ ዝነበረ፣ ንሰብኣያ ንኸተድሕን ውዳይ ደሃዩ ንኸትፈልጥ ኣብ ዘይኣተወቶን ኣብ ዘይበጽሓቶን ነገር የለን። ይኹን እምበር 37 ዓመት ኮይኑ ክሳብ ሕጂ ታሪኹ ኣይተላዕለን። ድምፂ ኤርትራ ምስ መስከረም.net ምስ ስኒትና.com ነዚ ጉዳይ እዚ ኣልዒሉ ክዛረብ ከሎ ኩርዓት ይስምዓና ማለት እዩ። ናይ ብርሃነ ስሎጋን "Eritrean never be alone" እትብል ቃል እያ ነይራ። ነዚኣ ኸዓ እታ ጅግና በዓልቲ ቤቱ ቲሽርት ኣስሪሓ ንጁላይ 15 ያተናቱ መበል 37 ዓመት ኣብ ሰፕተምበር ከዓ እዩ ኣብ ግቢ ተቐቲሉ። ቲሽርት ሰሪሓ ንፈተውቱን ንዕሩኽቱን ትሰዳላ። ተስፋ ገብር እታ ቲሽርት ክትበጽሐኒ። ክቡራን ሰማዕትና፣ እቲ ታሪክ ክንዛረብ ከለና ብዛዕባ ናይ ብርሃነ ብዙሕ ኣሰቃቒ ስለ ዝኾነ እንተተኻኢሉ ዓቕሚ ኣዳም ዘይበጽሑ ህጻናት ንኸይሳተፉ ንኸይሰምዑ እንተዘየሎ ናይ ፓረንታስ ጋይድ ከድሊ እዩ ማለት እዩ። ምእንቲ እዚ ዝመጽእ ዘሎ ሰሙን ጽኒድኩም ስርዑ። ብዛዕባ ናይ ብርሃነ ከምኡ እውን ናይ ሕድራ ክንቅጽል ኢና። ኦኬ፣ thank you for listen። ኣብ ላይን ዘለኻ መን ክብል? ኣነ ኣብ ትንታይ ዝበሃል ወይ ከዓ መኮነን ኣብ ዝሓዘ ሽመይ፣ ሕድራይ እኳ ፈልጠኒ ነዊሕ ዓመት ገይሩ። ዓብደልኪር፣ ካበይ ኢኻ ትድውል ዘለኻ ዓብደልኪር? ካብ ዋሽንግተን ዲሲ፣ ካብ ኦኬ። ቨርጂንያ በሎ። ኦልራይት፣ ኣብ ሜትሮፖሊታን ኤርያ። ኦኬ፣ ሓንሳእ ጽንሓኒ እሞ፣ ኣብ ላይን ዘእትወካ ዘለኹ ተጸበየኒ፣ ድሕሪ ዓብደልኪር ከእትወካ እየ። ጎሄድ ዓብደልኪር፣ ሕቶ ድዩ ዘለካ? ሃብተ ሚካኤል እየ ለካ። ሃብተ ሚካኤል እያ። ኣበይ ደኣ ጸኒሓ እዛ ዓብደልኪር፣ ካበይ ምጽያ? ሕራይ በል። ገርም እዩ። ሕድራይ እኮ ሓደ 15 ዓመት ዝገብር ኣብዚ ዲሲ ከማን ኣብ ኣኼባ ተራኺብና ነርና። ከምኡታት ኣብ ፌስቲቫል ናይ ሰውራ ባይቶ ግን ብዛዕባ እቲ ጅግንነትን ቅያን ናይ ፈዳይን ኣጸቢቐ የድንቐ። ግን ሓደ ሓደ ጉድለታት ገለ ዲዛስተር ዝነበሮ ምናልባሽ ሳቦታጅ ኣለዎ ዝበሃል ከም ናይ በዓል ሓድሽ ወልደ ገርጊሽ፣ ናይ በዓል ጎይትኦም ለባሴ ኣብ ኣዲስ ኣበባ፣ ናይ በዓል ዓብዱልወሃብ፣ ናይ ኣበበ ተወልደ፣ እዚ ከመይ ትርእዮ? እቲ ታሽሚስ፣ ሩሞርስ ሓቂ ድዩ? ከመይ ርእይቶኻ እዚኣ? ኦኬ፣ thank you። ሕድራይ ናባኻ። ያ፣ thank you። እዚ ኣብ ዝልል ዝበልክዋ ሓንቲ ነገር ነይሩ ምስቶም ናይ ጀነራላት፣ ኣቦይ ሃብተ ማርያም፣ ኮሎኔል ሃብተ ማርያም ንክቕየሩ ተወሲኑ ነይሩ። ነቲ ነገር እቲ እንዳተገብረ ግን ንኸይቅየሩ ኣማን ዓምዶም ሓደ ትእዛዝ ብካልኦት ኣባላት ደርግ ገይሩ ኣብ ኤርትራ ንክጸንሑ ተገይሩ ከም ዝነበረ ይሕብር ማለት እዩ። ስለዚ እቲ ነገር ላዕሊ ዝኸደ ነገር እዩ ነይሩ። ኦኬ፣ ሕጂ ኣብዚ ናይዚ ወዲ መልሲ ሃበኒ። ሓንቲ ናይ ሱቅ ሓድሽ ኢሉ፣ ሓንቲ ናይ ሱቅ ኣበበ፣ እታ ናይ ጎይታ ሓድሽ ወልደ ጊዮርጊስ ኣልዒሉ ነይሩ። ብመጀመርታ ብሓንቲ ኣጸቢቐ ዘጻረኽዋ፣ ሳቦታጅ የለ፣ ገለ የለ፣ ናይ ሱቅ ኣበበ መስዋእቲ ዋላ ሓንቲ ሳቦታጅ ኣሎ ኢለ ኣይጥርጥርን እየ። ንዛላምበሳ ዝኸይድ ሓደ ታይም ቦምብ የጻውድ ነይሩ። እቲ ታይም ቦምብ ናይ ከምኡታት ስርሕት፣ he's expert። ዋላ ኣብ ውሽጢ ኣካላት ሰባት ከማን ታይም ቦምብ ገይሩ፣ ንሰብ ብህይወቱ ከሎ ኣብ ቦምብ ክቕይር ዝኽእል ብዙሕ ክእለታት እዩ ነይሩ ናይ ሱቅ ኣበበ። ብዙሕ ነገራት ኢኻ ምሂሩና። ኣነ ካብቶም ዝተኻፈሉ ብዙሕ ነገር ዘፈልጥ እየ። እታ ነገር ምስ ሰቲ፣ ምስ ሆየ ሆየ ገለ መለታት ኣብ ውሽጢ ኮይና ክትከይድ፣ ድሓር ኣብቲ ናይ ኣብዮት በዓል ዝገብሩሉ ነበሩ፣ ዳስ ናብኡ ኣብ ውሽጢ ዛላምበሳ ክትኣቱ ክሊር መጽናዕቲ እያ ነይራ። እቲ ቦታ ናይ ካቶሊክ ቤተክርስትያን ኮይኑ ኣብ ከምዚ ኦፊሳት ገለ ዘሎ ኣብኡ ኮይኖም እዮም ዘጻውድዎ ነበሩ። ሓደ ብህይወቱ ኣሎ ዮሃንስ ሽሙ፣ ኣብ ጀርመን እዩ ዘሎ መስለኒ። ዮሃንስ ሽሙ ብህይወቱ ኣሎ ነይሩ፣ ናብኣ ተሃሪሙ ድሒኑ። ዝያዳ እቲ ነገር ክፈልጦ ክእል እዩ፣ ግን ነዚኣ እንዳጻወድዋ ከሎ ምናልባት ገለ እዚ ናይ ዘረባ ምልውዋጥ ነይሩ። ኣብ ናይ ፈንጂ ሕጊ ከዓኒ ፈንጂ ክትዛረብ ከለኻ ክትሓርቕ ከም ዘይብልካ፣ ክትጥንቀቕ ከም ዘለካ፣ ናይ መወዳእታ፣ ናይ መጀመርታ ጌጋኻ ናይ መወዳእታ ዝብል፣ መምርሒ እዩ ዝወሃበካ። ግን ከምኡ ነይሩ በሃል። ግን ዮሃንስ እዩ እዚኣ እንድሕር ነይራ እታ ክትዕ ኣብ መንጎ ስዉእ ኣበበን ኣብ መንጎ ስዉእ ጣዕመን ዮሃንስ ጥራሕ እዩ ዝፈልጣ። ኣነ ትሰከም ደኣ እንድያ። ኦኬ። ኦራይት። ኣብ ላይን ዘለኻ መን ክብል? መዓሸ ናስ ከመይ ቀኒኻ? ኦኬ፣ መዓሹ። ሕድራይ ሓንሳእ ጽንሓኒ መዓሸ እሞ፣ እዚኣ ኣሎ ሓደ። ኦኬ፣ ኣብ ላይን ኣእትየካ ዘለኹ ደድሕሪ መዓሾ ክትኣቲ ኢኻ ትጸበየና። ጎሄድ መዓሾ። ቅድሚ ናብ ሕቶ ምእታወይ ግን ግዜ የለን፣ ሕጽር ቢልኩም ኪድዎ በጃኹም። ያ፣ ያ፣ ከሕጽሮ እየ፣ ሶሪ። ንሕድራይ ተሐጉስ፣ ትኸውን እያ ትብል ኒውስ ኣለሃኒ። ኣጋጣሚ፣ ኣይ ዊሽ እኒ ገብርኤላስ ብጸይትኹም፣ ንበዓል ዳዊት ትፈልጥ ነይራ ምዃና ተትፈልጥሲ፣ ኣብ ሓደ ኣጋጣሚ ተራኺብና ነይርና ኢና። እዚ፣ ኤኒወይ፣ ኣነ 2004 ንዓዲ ከይደ ነይረ። ኣይ ኖው ብርግጽ እቲ ጅግንነትኩም ሓርበኝነታትኩም ኩሉ ክውረስ ኣይከኣልን ይኸውን ኦቨርናይት። ግን ሽም ናይ ዳዊት ከይጠፍእ ንምባል ብርሃነ ኣዶናይ ሰብኣይ ሓፍተ እዩ። ኣጋጣሚ ኣነ ዝኸድኩላ ኣብ ሻድሻይ መዓልተይ እዩ ወዲ ወሊዶምሲ ዳዊት እንደበሉለይ ኢለዮም። ንሳቶም ሽም መሪጾምሉ ከለዉ ነቲ ናቱ ጅግንነት፣ ካይንሕፉ ክብሉ ግን እታ ዝመረጽዋ ሽም ኣትሪፎም ዳዊት ኣውጺኦምሉ። ኣንበሳ። So hopefully every መዓልቲ ሰማእታት ኣብታ ቦታ ሕጂ ሰሚዖም ኣለዉ ዝወደቐላ ከይዶም ፍየሩ ከውድቑላ። ኦራይት። ሕቶ ኣለካ ድዩ ሕጂ? ሕቶይ፣ ብሓንሳብ ተሰሊፍኩም ተነይርኩም፣ ወታደራዊ ታዕሊም ድዩ ፖለቲካዊ ታዕሊም፣ ወሲድኩም ተነይርኩም ወይ ቀዳመይቲ ጋንታኹም ቸንተኳትሮ ድያ ዋላ ካልእ ተኾይና ከኣ ንእግረ መገድኻ መብርሃካ ኣሎ ኢሉ። ኦራይት። ታንክ ዩ መዓሾ። እወ፣ ታንክ ዩ መዓሾ። ብርሃነ ኣዶናይ ከኣ ንዓይ ዓርከይ ማለት እዩ፣ ብሓንሳብ ንስእል ነይርና። ሎሚ እውን ተንኪፈዮ ነይረ። ስጋብ ሕጂ ተራኺብና ኣይንፈልጥን። ዳዊት ክወጽእ ስሙኻ ብጣዕሚ የሐጉሰኒ። ኣብታ ናይ ቅድሚ እዛ ሕቶ እዚኣ ዝመለስ እተን ናይ ሓድሽን ናይ ጎይትኦም ለባስን ገለ ዝብል ነይሩ። ናይ ጎይትኦም ለባሲ ድሕሪ እቲ ናይ ኣዲስ ኣበባ ኦፕሬሽን፣ ተመሊሱ ነይሩ። መንግስቱ ዝተወግኣሉ ግዜ፣ ብድሕሪኡ ነዚ ዓቢ ዓመልያት እዚ ምስ ገበሩ፣ ነዊሕ ግዜ ኣብ ጸዓዘጋ ብሓንሳብ ነይርና። ራይት። ጸዓዘጋ ከባቢ ገለ ማዕጾ ወይ ገለ ፊነስትራ ከፊትኩም ኣለኹም መሰለኒ፣ ድምጺ ናይ ማካይን ገለ ይስማዕ ኣሎ። ኦኬ፣ ቀጽል። ኣነ ፍጹም ክስታይ የብለይን። ቨሪ ሳይለንት ክስታይ ኣለኹ ኣነ። ሕጂ፣ ካልኣይ ግዜ ንኣዲስ ኣበባ ምስ ተመለሰ፣ ካብቶም ምሳና ተሓባቢሮም ነቲ ዓመላታት ዝገበሩ ሰባት ናይ EPRP ኣባላት ነይሮም። ካብኣቶም ኢዱ ዝሃበ ኣብቲ ዓመልያ ዝነበረ ከም ዘትሓዞ ንሕበር ማለት እዩ። እዚ ሰከንድ ሃንድ ማእሰርቲ ከሎ ብመንገዲ ድዩ ኣነ ይራኸቡ ነይረ ማለት እዩ። ካልእ ሳቦታጅ ናይ ካልእ ሸነኽ ዋላ ሓንቲ ኣይነበረን። ጸላኢ ሒዝዎ ማለት እዩ። ብሓደ ኢዱ ዝሃበ ናይ EPRP ተጋዳላይ። ኦኬ። ናይ ስዉእ ሓድሽ ገሊኦም ሰባት ኣብ ኣስመራ እዩ ተሰዊኡ ዝብል፣ ኣብ ኣስመራ ኣይኮነን ተሰዊኡ። ኣውቶቡሳት ክወጻ፣ ንሕና ኣይንፈልጥን። ንበዝሕ እቶም ነስመራ ንኣቱ ነብል ኣብ ጸዓዘጋ ኔርና። ንምንታይ እዮም ሓደሽቲ ኣባላት፣ ብፍላይ እቶም ካብ ዒራቕ ክንደይ ናይ ፈንጂን ናይ ገለን ተማሂሮም ዝመጹ፣ በዓል ስዉእ ኣበ ብርሃነ፣ በዓል ተስፋይ ዒራቕ ንብሎ ኔርና ንሓደ፣ ካልኦት ትግርኛ ይክእሉ ገለ ይክእሉ ብዘይካ ናይ ሳሆ ቋንቋ ዘይክእሉ ሰባት ኣብ ማእከል ሓዝሓዝ ሰዓት 4 ካቦት ናይ ኣዋልድ ንዑ ጀብሃ ረኣዩ ገለ እንዳበሉ ቆልዑት ክርእይዎም ውዒሎም። ኣብቲ ቀንዲ ነገሩ ክኣቱ ግን ጅግና ስዉእ ደረስ ይመርሖ ነይሩ ነቲ ውሽጢ ዝነበረ ደረስ ብርሃነ፣ ሓዉ እውን፣ ሃይለ ብርሃነ እውን ምሳና ዝነበረ እዩ። ኣብቲ ቅድሚኡ ኣብ ኣስመራ ዝንቀሳቐስ ነበረ ተጋዳላይ። ኣብቲ ኣነ ዘይተረድኣኒ ነገር ግን ንምንታይ እዮም እቶም ነቲ ቦታ ዝፈልጥዎ ኣብ ደገ ብዘይካ ደረስ ብርሃንን ነቲ ካልእ ኤርያ ዋላ ሓደ ሰብ ዳርጋ ዝፈልጥ ኣይነበረን። ኩሎም ኣጋይሽ እዮም። ገሊኦም ኣስመራ ዘይፈልጥዋ እዮም ፈጺሞም። ሕጂ እቲ ዝሓቶ ካልእ ነገር፣ እቲ ተኹሲ ምስ ሰማዕና፣ እንታይ ደኣ እዩ ተኹሲ ዝገብር ዘሎ? ብጾትና ኣውቶቡሳት የውጽኡ ኣለዉ እንድዮም ይብለና ኣብርሃለይ ክፍለ። ኣነ ጎይትኦም ለባሲ ኣመና ይወረደ እውን ነይሩ ዝከረኒ፣ ኣብ ሲያትል ኣሎ ምሳና። 10 ንኸውን ገለ ሰባት፣ ካብ ጸዓዘጋ እንዳዘለልና ንኸይድ ማለት እዩ። ካብ ጸዓዘጋ ንኸይድ፣ እቲ እቲ ነገር ጽዕጹዕ ኲናት የብል። እቲ ኣብ መንጎ ዓዲ መርዓውን ኣብ መንጎ ወክድባን ጽዕጹዕ ኲናት ይካየድ ማለት እዩ። እቲ ንሕና ብዓዲ ቆንጺ ገጽና ከይድና፣ እዚ ኢሳቅ ገብረመድህን ዝብሎ እንዳ ጎልፎታት ዝነበሮ ደስርሖ ገዛውቱ ኣብ እምኒ እናተኾንና ንትኩስ፣ ኣነን እሱ ጎይትኦም ለባስን። ደሓር ወይን ኣብቲ ብርኽ ዝበሎ ኮይኑ፣ በዓል ኣመናይ ምስ በዓል ወዲ ለማ ኮይኖም እውን፣ እዚ ማናዋራት ናባና ገጽና እንተሰሓብናዮ እሞ ነቲ ጽዕጽዕ ክሳይ ዘብልና ንወክል እባ ገጽና። ሕድራይ፣ እዚኣ ነዛ ናይ መልሲ ናይ መዓሾ ድያ? ኣይኮነትን። ርሑቕ ኬድካ ኣለኻ፣ ምኽንያቱ ግዜ የብልናን። ኦኬ፣ ኤኒወይ፣ እቲ ነገር ኣነ ናብታ ናይ ስዋ ሓድሽ ከብል፣ ኣነ ናይ ሕቶ ምልክት፣ ዓቢ ክንዲ ግዛዕ ናይ ሕቶ ምልክት ኣላትኒ፣ እቲኣ እንታይ ዝበሃል። ብድሕሪኡ እንኮላይ እቲ ሬሳታት ምስ ተረኽበ። ስለዚ እዚኣ ካልእ ግዜ ዘይተወደአት ፓዝል እያ ንዓይ፣ ኣብዚኣ ጠጠው ክብል እየ። ኦኬ። ኣብታ ናይ መዓሾ፣ እስከ ድገመለይ እታ ናይ መን ሽሙ እቲ ስዉእ ሲ ኣብ ሓደ ጋንታ ዶ ነይርኩም ወይ ኣብ ሓደ ታዕሊም ብሓንሳእ ዶ ነይርኩም? ኖ፣ ኖ። ኦኬ። ኣብ ታዕሊም ብሓንሳብ ኣይነበርናን። ግን ንሕና ድሒርና ዝኣተናዮ ነቲ ታዕሊም ምስ ወሰድና ከም ብሓድሽ ታዕሊም ክትወስዱ ኢኹም ኢልና ገለ ሕቶታት ንገለ መራሕቲ ዝትንክፍ ምስ ሓተትና፣ ምስ ቸንቶካትሮ ኾንና፣ ብዙሓት ካባና፣ ንመዓስከር ፍጹም ንኸይድ ከም ብሓድሽ ተድሪብ ንወስድ። ዳዊት እውን ኣብኣ ከም ዝነበረ ግን ኣብ ሓንቲ ዶር ኣይኮንናን ነርና ማለት እዩ። ኦኬ። ቀንዲ ብመደብ ግን ድሓር ኣብ ከበሳ ኢና ንራኸብ። ኦራይት። ኣብ ላይን ዘለኻ መን ክብል? ኣነ ትኩ እየ። ትኩ፣ መርሓባ። ከመይ ኢልካ ቀኒኻ? ጽቡቕ፣ ጽቡቕ። ሰላም እዩ። ኦኬ። እሞ እንታይ ኮይኑ መስለካ፣ ሓደ ለበዋ እዩ ንዓኻ። እቲ መደብሲ ሰፊሕ ስለ ዝኾነ ናይ በዓል ሕድራይ፣ እቲ ጅግንነት ትርኢ ኣለኻ፣ መወዳእታ ይብሉን። ስለዚ እንታይ ምመረጽኩ ኣነሲ፣ ከም ለበዋ እዩ፣ ከም ጥዕመካ ትገብር፣ ከይተቋረጸ፣ ከይተቋረጸ ሕድራይ ክውድእ ኣለዎ በሃላይ እየ። እንታይ፣ እንታይ፣ ኣብ ምንታይ፣ ኣብ ምንታይ፣ ኣብ ምንታይ ዓመልያታት ውዒሉ፣ እቲ ንሱ ዝወዓሎ እኳ ጥራሕ ንባዕሉ መጻሕፍቲ እንድዩ፣ ንሱ ብቐጻሊ እንተዝኸይድ፣ እንዳተቋረጸ፣ ናይ ሓደ ጠበቓ፣ ናይ ሓደ ፈራዳይ፣ ናይ ሓደ መምህር እንዳኣተኹም፣ እንዳተቆራረጸና። ኦኬ። እዚኣ ለበዋ ኮይና፣ ሓንቲ ግን ሕቶ፣ ንሕድራይ፣ እዚ እንታይ እቲ ኣነ ኩሉ ግዜ ዘምጽኣኒ ዘሕትተኒ፣ ኣሕዋቶም፣ ኣዴታቶም፣ ኣቦታቶም ዘለዎም ስውኣት ስለ ዝኾኑ፣ ተሰዋውኦም ከኣ ምስጢራትን ገለን ስለ ዘለዎ፣ ክግለጽ ስለ ዘለዎ። ንኣብነት፣ ተስፋይ በላይ እንታይ እዩ ግዲኡ ነይሩ? ከመይ እዩ ነይሩ ምሳኻ? ኣብቲ ኣስመራን ገለን ስድርኡ ረኽብዎ ሓንሳብ፣ ካብኡ ይሃድሙ፣ ገለ መለ ብዙሕ ጸገም ነይሩ። ተስፋይ በላይ፣ ካልኣይ ንእግረ መንገድኻ ክሕብረካ ዝደሊ ናይ ጎይትኦም ለባሲ፣ ድሕሪ ናጽነት ስድርኡ ብዙሕ፣ ብዙሕ፣ ብዙሕ ጽዒሮም፣ ማለት ታሪኹ ክፈልጡ ኣለውን ይበሃል ስለ ዝነበረ፣ ካብ ደርጊ እተረኽበ ዶኮመንትስ እንተሎ ብዙሕ ጽዒሮም ኣይሃቦምን። ህዝባዊ ግንባር ከምዚ ዝፈልጦም ካብ ሰብዓታት እዮም እቲ ታሪኽ እሞ ንሶም ዝገበርዎ ጥራሕ እዮም እምበር ካልእ ኣይፈልጡን እዮም። ተኸኽ ኣቢሎሞም። ደሓር ግን ሓንቲ ጋዜጣ እንተ ኢትዮጵያ ኣቢሎም ገለ ረኺቦም። ሓዉ ሚካኤል ለባሲ ኣብዚ ኣሜሪካ ኣሎ፣ ዝሰምዓካ እዩ። ስለዚ ብዘይ ምቁራጽ ቀጻቲ ታሪኽ እንተዝኸደ ዝበለጸ እዩ። የቐንየለይ ሕድራይ ኣንበሳ። እንቋዕ፣ እንቋዕ ሃለኹም፣ እንቋዕ ተረፍኩም ጥራሕ እየ ዝብል። Thank you። Thank you ትኩ። ለበዋ እዩ። እወ። ክትምልኣሉ ዘለካ ተወኒ። ሕጂ ግን ሕድራይ፣ ርሑቕ ትኸይድ ኣለኻ፣ እቲ መልሲ ክትህብ ከለኻ ኣሕጺርካ ተሂብካ ግዜ ክኣኽለና እዩ፣ ምኽንያቱ ኣብ ግደ ናይ ደቂ ኣንስትዮ ክኣቱ ስለ ዝደለኹ። ኦኬ። ኣብ ላይን ዘለኻ ምን ክብል? ኣብ ላይን ኣቲኻ ዘለኻ? ራይት። ያ፣ መጀመርያ እታ ኮምፒውተርካ ሚዩት ግበራ። ኦኬ። ሄሎ። ሄሎ፣ መን ክብል? ኣነ ተኽለ ካብ ቶሮንቶ ዝብል ኣለኹ። ተኽለ? ኪዳነ። ኦኬ። Go ahead. እወ፣ መጀመርታ እዚ ትገብሮ ዘለኻ ጸዓት ንዓኻ ምስጋና ከቕርብ እደሊ። ቀጺሉ እውን እንታይ ኣነ ንሕድራይ እዚ ዝገብሮ እዚ ኩሉ ክሳያት ከም ጽሑፍ ሒዝዎ ዘሎ እሞ መደብ ዘለዎ ገለ ከም መጽሓፍ ከቕርቦ። ክልተ፣ እንታይ እየ ብቐዳማይ ናይ ተኽላይ መዘንግዕ መስዋእቲ ስለ ዘይበርሃትለይ ክብርሃለይ ዝኽእል እንድሕር ኮይኑ። ናይ መን መስዋእቲ? ናይ ተኽላይ መዘንግዕ ታሳው። ተኽላይ መዘንግዕ። ካልኣይ ናይ ግደ ወዲ ሓማ ዝብሎ ኣብ ኣስመራ ተሰውአ ከመይ ነይራ እታ መስዋእቱ ገለ ክብርሃለይ ዝኽእል እንድሕር ኮይኑ። እንተ ውዒልዋ ከብርሃልካ እዩ። ቴንክ ዩ ተኽለ። ኖ፣ ኖ፣ ፍልጦ እዩ። ስለዚ ኦኬ። ናቱ መስዋእቲ ዝገብርሃለይ። Alright, thank you. ትፈልጦ ጉዳይ ኣለካ ዶ ብዛዕባ ተኽላይ መዘንግዕ እቲ ሓደ ከዓ ወዲ ሓማ ዝብሎ? ያ፣ ባማይ ገሊጻ ናይ ተኽላይ መዘንግዕ ኣብ ከተማ ብዙሕ ቅያ ገይሩ እዩ። ወዲ ቤት ትምህርቲ ነይሩ። ክስዋእ ከሎ ግን ኣብ ዓዲ ቢደል ኮማንዶ ዝተገብረ ውግእ ተሰዊኡ። ተሰዊኡ። ኦኬ። ግደይ ወዲ ሓማ ሓደ ዓብዪ ጅግና እዩ። ምስ በዓል ዓምዳይ ተኸስተ፣ በዓል ፍስሃጽዮን፣ ምስ በዓል ወዲ ቀሺ፣ ግደይ ሓማ ግን ብጣዕሚ ካብቲ ክቱር ድፍረትን እንታይ ዝበሃል ቁሩብ ንጸላኢ ኣብ ግምት ዘይምእታው ድምብርጽ ኢሉ ኣይፈርሕን ነይሩ። ግን ሓንሳብ ሓንሳብ ከዓኒ ፍርሕን ጥንቃቐን ምስ ነንበይኖም እንታይ ዝበሃል እዮም። ግን ብገለ ምኽንያት ይተሓዝ፣ ተታሒዙ ይቕተል። ኦኬ። ኣብ ኣስመራ ተታሒዙ? እወ። ኦራይት። ናይ መጨረሻ ሕቶ ቅድሚ ናይ ደቂ ኣንስትዮ ምእታውና ኣብ ላይን እትየካ ዘለኹ። ኣነ ድየ? እወ። ኣነ? የስ፣ መን ክብል? ኦኬ፣ ኣነ ዳንኤል እየ። ዳንኤል፣ ተስፋ ዳንኤል፣ ዳንኤል መን? ዳንኤል መሓሪ ካብ ዋሽንግተን ዲሲ። ኣብ ዋሽንግተን። ያ። ኦኬ፣ እስኻ ይኮንካ እቲ EW ትብለና? እንታይ ኢልካኒ? EW ኢልካ ዶ ትኣቱ ነይርካ ቅድሚ ሕጂ? ሓጻር ረቡዕ ኣላትኒ ናባኻ። ማለተይ እዚ ጅግንነትን ሓርበኝነትን ናይ ፈዳይን፣ ክትሰምዖ፣ ክንፈልጦ፣ ክንመሃሮ ኣገዳሲ እንድዩ። ኣብዚ እዋን እዚ ግን ሓደ ዓቢ፣ ታሪኻዊ ሕቶ ኣብ ሃገርና የንጸላሉ ስለ ዘሎ፣ ንጉዳይ ኤርትራ ኣይ ተቃወምቲ ኣይ መንግስቲ ኤርትራ ክቆጻጸርዎ፣ መን ደኣ ዩናይትድ ኔሽን ክትቆጻጸሮ ብዝብል ሓደ ብናተይ ኣረዳድኣ ሓደ ሃገራዊ ክድዓት ይፍጸም ስለ ዘሎ፣ በዚ ጉዳይ እዚ ተዘራረብና፣ በዚ ጉዳይ እዚ ኣፍልጦ እንተረኸብና፣ ብዙሓት ሰባት እዚ ሳንክሽን ከይተረድኦም ደጊፎም ነይሮም። ሕጂ እውን ነዚ ናይ ኮሚሽን ኦፍ ኢንኳየሪ፣ ጉዳይ ኤርትራ ኣብ ዩናይትድ ኔሽን ክወድቕ እውን ከይተፈለጦም ብዙሓት ኤርትራውያን ኦኬ፣ ይድግፍዎ ስለ ዘለዉ ተረዲኤካ ኣለኹ ዳንኤል። ናይ ሎሚ ምሸት መደብና ብዛዕባ ናይ ፌዳይን ስለ ዝኾነ፣ ዝኾነ ይኹን ኤሪትራዊ ኖ፣ ኖ። ስምዓኒ ጥራይ ሓንሳእ፣ ኣበይ ትኸይድ ከም ዘለኻ ርእየካ ኣለኹ። ብዙሕ ግዜ ከኣ ሽም ለዋዊጥካ ትኣቱ ኣለኻ ናብዚ። መን ምዃንካ ከኣ ኣለልየካ ኣለኹ። ግን እዚ፣ ስምዓኒ፣ እዚ መድረኽ እዚ ሎሚ ናይ ፈዳይን መዓልቲ እዩ። ናይ ሃገር ጉዳይ፣ ሃገር ካባኻ ንላዕሊ ወይ ካባኻ ንታሕቲ ዝብጽሖ የለን። ኩላህና እቲ ኣብ ሃገር ዝወርድ ዘሎ ግፍዒ ይትንክፈና እዩ። ከም ዝትንክፈና ከኣ ብመንገድና ክንቃለሶ ኢና። ሎም መዓልቲ ግን ኣብዚኣ ናይ ፈዳይን ጉዳይ ምስ ሕድራይ ስለ ዝንዘራረብ ዓቕሊ ዘይትገብር ኢኻ። ኖ፣ ዓቕሊ ዘየግብር ዘረባ ኢኻ ትዘርበ እንዶ። ጉድባይ። ኣብ ላይን ዘለኻ መን ክብል? ራይት። ክቡራን ሰማዕትና፣ ናይ ብሓቂ እንተ ደኣ ክንዛረብ ክንሰምዕ ኮይና፣ ኣብዚ ዝግበር ዘሎ ታሪኽ ሰሚዕና ክንዛረብ ተዘይኮይኑ፣ ሓደ ተፈታዊ ናይ መንግስቲ፣ ሓደ ተጸላኢ ናይ መንግስቲ ክኸውን የብሉን። ሃገር ንኹላና ሓንቲ እያ ትብጽሓና። ድምፂ ኤርትራ ሓንቲ ዌብሳይት ጥራይ እያ። 150 ዌብሳይታት ኣሎ። እቲ መንግስቲ ዝገልጾ ናይቱ ናይ ገዛእ ርእሱ ዌብሳይት ኣሎ። ብዛዕባ እዚ ክትዛረቡ ተደሊኹም እንተ ደኣ ዘይትጽበዩ ኮይንኩም፣ ስጋዕ ንሕና ብግዜኡ ነምጽኦ፣ ኣብቲ ካልእ ዌብሳይትታት ከድኩም ስምዑ። ኦራይት፣ ኣብ ላይን ዘለኻ መን ክብል? ኣነ። ንስኻ መን? ኦኬ፣ ናዚ ከመይ ቀኒኻ ክንፈ? ጽቡቕ፣ መን ክብል? ክንፈ እየ፣ ክንፈ። ክንፈ። ኦኬ፣ ካበይ ሃዱል ዘለኻ ክንፈ ሓውና? ካብ ካሊፎርኒያ እየ። ካሊፎርኒያ። ኦኬ፣ ጎ ሄድ በል። ከመይ ቀኒኻ? ጽቡቕ። ኦኬ፣ ሕድራይ፣ ሕድራይ እንቋዕ ሓጎሰካ ክብሎ እየ ደዊለ ቀንዲ። ከመይ ቀኒኻ ሕድራይ ክንፈ እየ። እቲ ናተይ ንሕድራይ እንቋዕ ኣብዚ ኣብጽሓካ ክብል መጀመርያ፣ ቀጺለ ግን ብዛዕባ ዳዊት ደጋጊምና ንኣ ከይንኸውን እምበር፣ ዳዊት ከምቲ ኣነ ዝፈልጦ ዳርጋ ክነጥር ከሎ ከም ኢራብ፣ ክጎይ ከሎ ከም ምንታይ እሞ ክንብሎ ከም ንፋስ እዩ ነይሩ እሞ፣ ኣብታ መዓልቲ ሓዲኹም ንጸጋም ሓዲኹም ንታሕቲ ክትከዱ ከለኹም ሲ ብጣዕሚ ጸገም ስለ ዝነበረ ናብታ እታ ጸጋመይቲ ወገን ከይዱ ንሱ ዋላ እንታይ ነይሩ ጸቢቕኩም ርሑቕ ንርሑቕ ተፈላሊኹም ደሃይኩም ዘይፋለጥ ከመይ እዩ ነይሩ እቲ እንታይ ሽሙ? Alright, thank you ክንፈ። Welcome. ሕድራይ ናባኻ እዚኣ። እወ፣ እቲ ተጋደልቲ ክንበሃል ከሎና ስን ብሓንሳብ ሓንሳብ እዚ ናይ ከተማ ከምዚ ቁሩብ ዝተጋነነ ምስጋናታት ትሰምዕ ኣለኹ። ግን ኣብ ኩሉ ኩርናዕ ኣብ ሜዳን ናብ ከተማን ንኽስዋእ ከም ዝወጻና ንፈልጥ። ክንደይ ጀጋኑ ብትሕቲ ታንኪ ሓሊፎም፣ ምስ ታንክ፣ ምስ ድሩዓት መካይን ተበሉ፣ በዓል ወዲ ሸቃ፣ በዓል ኣማኑኤል ወዲ ሸቃ ኣብ ጀርመን ድዩ ኣብ ሽወደን ኣሎ። እቲ ጅግንነት ኩሉ ሓደ እዩ። ግን እቲ ኣብ ሜዳ ክስዋእ ከሎ ሰብ ፍልልዩ እንተኸፍአ፣ ሬስኡ እንድሕር ረኺብካዮስ፣ እተን ሰለስተ ጥይት ተኲስካ ብስዕዳት ተፋንዎ። ኣብ ከተማ ግን ከምዚ ዕድል የለን። ንሱ በቲ ሓደ ሸነኽ ከይዱ፣ ኣነ በቲ ሓደ ሸነኽ ከይዱ። ገሊኡ እቲ ከምዚ ኣቐድም ኣቢሉ በዓል ተወልደ ዝበሎ ናይ ኣስመራ ምፍላጥ የድሊ። ገለ ግን ክልቴና ደቂ ኣስመራ ኢና ምስ ዳዊት። ንዓይ እውን እቶም ቀዲመ እምበረይ እቶም ክብሪ ዘበኛ፣ እቶም MP ረኺቦምኒ ነይሮም እዮም። እቲ ቀሃስ ጎደና ዝዓተሎ እንታይ ዝበሃሉን እዚ ጦር ሰራዊትን ተጓኒፉኒ ነይሩ እዩ። እቶም ዓፋኝ እውን መጺኦም ነይሮም። ዳዊት ናይ ዓበይቲ ከም በዓል ኣቦይ ተስፋሃንስ በርሀ ዘቕመጦ ሕሉው ቦታ ባንክ፣ እቲ ባንክ፣ ኮመሳርያቶ እንታይ ዝበሃል ነይሩ? ካዜርማ ሞሶሊኒ ዝበሃል ነበረ፣ ባንክ ኮይኑ ኣብኡ ሓለዋ ነይሩ። ኣብኡ ከማን ኣይበጽሓን። ኣብ ሓደ ካንቸሎ ክኣቱ ምስ ኣበለ ናይ ዕድል ጉዳይ እቶም ገዛ ከዕቅብዎ ኣይከኣሉን። ብሓደ ወገን እቲ ናታትኩም ምፍልላይ እኮ ነቲ ጸላኣይ ምብታን ክኸውን ይኽእል እዩ። ኣብ ክንዲ ክልቴኹም ብሓንሳእ ጎይኹም ብሓደ ታርጌት ትኾኑ፣ ሓደ ንየማን ሓደ ንጸጋም ክኸውን ከሎ፣ እቲ ጸላኢ ይፈላለ እዩ ናባኻትኩም ክጎይ ይኽእል። ኦኬ፣ ክቡራን ሰማዕትና፣ ሕጂ ንግዚኡ ሕቶን ርእይቶ ጥር ከነብል ኢና። ኣብ ሕቶ ምስ ኣቶ ሕድራይ ክንዘራረብ ኢና። ሕድራይ፣ ብዙሓን ተጋደልቲ ከነልዕል ከለና፣ ዳርጋ መብዛሕትኡ እቲ ታሪኽ ዘልዕሉ ሰባት ነቲ ማቾይዝሞ ናይ ደቂ ተባዕትዮ እንተዘይኮይኑ፣ ነተን ደቂ ኣንስትዮ ማዕረኹም፣ ማዕረ ኣሕዋተን ኣብ ከተማ ኮነ ኣብ በረኻ ተሰሪዐን ህይወተን ዝስውኣን ዓቢ ቅናን ዝገበራ ብዙሕ ዝዝክረን ሰብ የለን። ንምሳሌ እንድሕር ኢልና ሕጂ ኤርትራዊት ጓል ኣንስተይቲ ኣብ ዓለም ዘይተራእየ ጅግንነት ዝፈጸመት እያ። ንመጀመርያ ግዜ ኣብ ዓለም ጀት ፋይተር ፓይለት ኮይና ኣብ ውግእ ዝኣተወት ኣብ ዓለም እዩ ዝብል ዘሎ፣ ኣብ ኣፍሪቃ ኣይኮንኩን፣ ኤርትራዊት እያ። እዚ ኸኣ ኣብቲ ግዜ ኢትዮጵያ ኲናትን ኤርትራን ተመስኪሩላ እዩ። ኣብዚ ንስኻ ከለኻ ሓደ ሓደ ደቂ ኣንስትዮ ጠቒስካ ነይርካ። ጅግንነት ናይ ደቂ ኣንስትዮ ኣብ ማእከል ከተማ ከመይ ነይሩ? በዓል መን ከ ምሳኻ ዝሰርሓ ነይረን? ወይ ኣብ ትሕቴኻ ዝሰርሓ ዝነበራ? እቲ ግደ ናይ ደቂ ኣንስትዮ ኣብ ሰውራ ኤርትራ ብጣዕሚ ሓያል እዩ። ኣብ ሜዳ ይኹን ኣብ ደገ ይኹን ብጣዕሚ ዓቢ ግደ እየን ተጻዊተን ማዕረና። እቲ ኣብ ከተማ ፍልይ ዝበለ ዝገብሮ ግን ምስቲ ባህሊ ናይ ኢትዮጵያን ናይ ኤርትራን ጓል ኣንስተይቲ ኣይትጥርጠር ኣይተብል፣ ንሕና ክንኣትዎ ዘይንኽእል ቦታ ንሳተን ጥራሕ ክኣትዎ ዝኽእላ ቦታታት ነይሩ ማለት እዩ። በቲ ጾታዊ ተውህበን ማለት እዩ። ሕጂ ኣብቲ ንሳተን ከወፍይኦ ዝኽእላ ብፍላይ ኣብ ስርርዕ ኣብ ጥቓይ ብሓንሳብ ዝነበራ ገብርኤላ ባህልቢ፣ ወይኒ ሓጎስ፣ መብራት ደረስ፣ ብዘይካ ናይ ኣስመራ መብራት ደረስ እንኮላይ ኣብ ምምሕዳር ከተማታት ኢትዮጵያ ምሳይ ነይራ። ክሳብ ውሽጢ ኢትዮጵያ ካብ ሰንዓፈ፣ ዓዲግራታት፣ ዛላምበሳታት፣ ኪኑ ውሽጢ ንልእካ ነይርና። ድምብርጽ ዘይብላ ጅግና እያ። ዛይድ ኪዳነ ጓል ከልብ ብድሕሬና ዝኣተወት ኮይና ኣብ ጸላኢ ሒዙ ክንደይ ስቅያት ዘሕለፈት እያ። ግን ብዛዕባኣ ብዙሕ ምስ ተዛረብኩ ዕድል ተተረኺቡ እዚአን ዝብለን ዘለኹ ደቂ ኣንስትዮ ከምዚ፣ ናተይ ተታሪኸን ክገልጻ እየ ዝምነ። ይርጋኣለም ትበሃል፣ ሰብኣያ እውን የማነ ወዲ ዮሴፍ፣ ናይ ማሕበር ሰራሕተኛታት ካድር፣ ምሳና ነይራ። ኣብ ናይ ምምሕዳር ከተማታት ኢትዮጵያ ንግስቲ ኪዳነ በዓልቲ ቤታ እያ ማለት እዩ። ገነት ኪዳነ ሰይቲ ጅግና ዑቕባይ ተስፋይ። ኣብ ኢትዮጵያ ማእከል ኣዲስ ኣበባ ካብ ዝነበራ ኤልሳ ማረ፣ ገነት ቀለተ፣ ፋጡማ ዑመር ሳልሕ፣ ኣነ ኣጸቢቐ ይፈልጣን እየ፣ ግን ኣብ ኣዲስ ኣበባ ነይራ። እዚኣተን፣ ምስተን ካልኦት ዓበይቲ ጀጋኑ ገዛውትና ንብለን ዝጠቐስኩወን ከም በዓል ስውእቲ ሃንሱ፣ ከም በዓል፣ ጽጌረዳ፣ ሰይቲ መለስ፣ ከም በዓል ዋዚ ወዘነት፣ በቃ እንዳ በዓል ወዘነትን እንዳ ክላሽናትን እንዳ እንታይ ዝበሃልን ዝያዳ ወይኒ ተኣትዎ ነይራ። ኩሎም ብጾትና በዓል ስዉእ ፍስሃየ፣ በዓል ስዉእ ኣርኣያ፣ በዓል ስዉእ ኣብርሃም ተኽለ ዝያዳ ዝኣትዎ እዩ። ኣነ እውን ኣትየ እፈልጥ እየ። እንዳ በዓል መለስ፣ እንዳ እዚኣ ጽገረዳ ዝብለካ ግን፣ ኣነ ዝኣትዎ ዝበዝሕ እዩ። እንዳ ሃንሱ፣ ኣነ እየ ጀሚረዮ እቲ ገዛ፣ ስዉእ ሃንሱ። ብዙሓት ደቂ ኣንስትዮ እንድሕር ዕድል ተረኺቡኒ ሊስት ገይረ ኣለኹ። ከምጽኦ እየ። ሓደ ካብቲ ህዝብና ደየብሎ ነይሩ፣ ሓንቲ ጓል ምሳና ዝወጸት ነይራ። ክንወጽእ ከለና ሰናይት ልጃም ትበሃል ምሳና ወጽያ። ገለ ካብ ስድራ ቤታት ደሓር፣ ኣይ፣ ብደቂ ተባዕትዮ ዘይመጸስ ብበዓል ሰናይት እያ ነጻነት ትመጽእ ገለ ኢሎም፣ ሓጪጮም። ይቃላል ዓይነት። ግን ዝገበርኦ ዋላ ሰናይት ልጃም ይኹን ቅድሚ ምውጻእና፣ እቲ ጀብሃ ንዓበይቲ፣ ነተን ተጻረርቲ ውድባት ናይ ኢትዮጵያ፣ ከም በዓል EPRP፣ ናይ ትግራይ ምንቅስቃሳት፣ ገለመለታት ርኽክብ እንዳገበርና፣ ከመይ ጌርና ምስአን ከም ንሰርሕ ንምዕናው ነቲ ሓይሊ ጸላኢ። ብኢትዮጵያ ምስ ተራኸቡ ገለ ብጾትና፣ ብኣስመራ ግን መራኸቢ ስለ ዘይነበረ፣ መጀመርታ፣ EPRP ብኣና ብመንገዲ ሰናይት ንሕና ኣብ ደገ ነይርና፣ ግን ንሳ ንሓደ ኣባል EPRP በቲ ዝተዋህበና ንዑ ዝተዋህቦን በቲ ንዓና ዝተዋህበናን ሰናይት ክትረኽቦ ተቢሉ፣ ደሓር ኣብ ሜዳ ረኺበዮ ነይረ። ኣያሌው ይማም ዝበሃል ሓደ ካብቶም መሪሕነት ናይ EPRP ኮይኑ፣ ሕጂ መጀመርታ ኣብ ኣስመራ ሰናይት ምስ ሓደ መሪሕነት ናይ EPRP ከም ዝተራኸበት ዓቢ ግደ ነይሩ። ንምትሕብባር ኣባላት EPRP ኣብ ውሽጢ ጸላኢ ኣብ ኣስመራ ስለ ዝነበሩ፣ ነቲ ምትሕብባር ኣብ ውሽጢ ጸላኢ ዝያዳ ሓጊዙና ማለት እዩ። ደሓር ሰናይት ከማን ደሓረይ ተዘይኮይኑ ኣይፈለጠቶን ነይራ። ካልኦት፣ ከኣኒ እቲ እዚአን ዝብለኩም ዘለኹ ዘን ኣብ ላዕሊ ምስአን ጠቐስክወን በብሓደ እንድሕር ክገልጸን ኮይነ ነንበይኑ ካራክተር ኣለወን። እቲ ዝኣተዎ ንምሳሌ ገብርኤላ ባህልቢ ምስ ኣንስቲ ናይ ሮንዳ ዝኸዱ ተራኺባ ቃኘው ስቴሽን ሬድዮ መሪናን ትኣቱ ነይራ። ኣብኡ ዝርከብ፣ ናይ ጸላኢ ብረት። ጸላኢ ሓበሬታታት ተምጻልና ነይራ ውሽጢ። ወይኒ ሓጎስ፣ ኮሞፍላጅ፣ ንወይኒ ጠጠው ዘብላ ሰብ ኣይተብልን ኢኻ። ኖርማል፣ እዚ ከምዚ ጎርጀስ ለዲ እንታይ ዝበሃል ነው፣ እዚ ኣይትጥርጠር፣ እዚኣ ተጋዳሊት ክትከውን ኢልካ ደይ ትጥርጠር ዓይነት እያ ነይራ። መብራት the same። ዋላ ሓደ፣ ዋላ ከምዚ ርእየ ገለ ኢላ ድምብርጽ ዘይብላ፣ ኣብቲ ስርርዕ ናይ ውሽጢ ከተማ ዓቢ ግደ ዝተጻወታ እንታይ ዝበሃል፣ ዓቢ ግደ ተጻዊተን፣ እዚ ገሊጽካ ኣይውዳእን እዩ። ካልእ ከማን ኣብ ገለ ገለ ዓመልያታት፣ ዝተኻፈላ ኣለዋ። ሓንቲ ካብተን ኣብ ኣስመራ ዝተገብረት ንሓደ ክንረኽቦ ደይ ንኽእል ሰብ፣ ሰለላ ኣካይደን ኣብ ታርጌት ዘእተዋልና፣ በዓል ኣስገደት ምሕረተኣብ፣ ኤልሳ ኣብርሃ፣ ሳራ ተስፋጽዮን፣ እዚኣተን እውን፣ ዓቢ ግደ ተጻዊተን እየን ኣብ ሓደ ክውንነት። ብድሕሪኡ ጸቢቑ እቲ ሰብ ተወጊኡ ምስ ተበለ ኣብ ከተማ ስለ ዝነበረ ንኽወጻ፣ ብጸቢብ ከነውጸን ክኢልና ማለት እዩ። በዚ ዓይነት ኣስገደድ ምሕረተኣብ ድሕሪ ኣብ ቅድሚ ሜዳ ምእታዋሲ ኣብ ውሽጢ ከተማ ትሰርሕ ነይራ ማለት እዩ። ኣስገደት ምሕረተኣብ ሕጂ ኣብዚ ምሳና ኣላ፣ ናይ ኣባል እወ። መሪሕነት ናይ ደቂ ኣንስትዮ። ኖ፣ እታ ሕቶ እየ እሞ ተረድኣያ። ቅድሚ ሜዳ ምእታዋሲ ኣብ ከተማ ኮይና ትሰርሕ ነይራ ከም ስርዕቲ ማለት እዩ። ያ። ያ፣ ተንቢሃትለይ ነይራ እያ እዚኣ ቀደም ኣብ ሜዳ፣ ግን ንኸረጋግጻ ኢለ እየ። እወ። ሕጂ እቲ፣ ዋላ ናይ ብፍላይ እንድሕር ከነወዳድሮ ከለና ከም ዓንተይ ገሊጽካዮ ጅግንነት ናይ ኤርትራውያን ንሕና በቲ ብጾትኦን ምክሽማሽ ዘይኮነ፣ ከም ናይ ቬትናም ውግእ ዝገብረኦ ዝነበራ ደቂ ኣንስትዮ፣ ከም ናይ በዓል ላይላ ካሌድ ናይ ፈለስጢን ደቂ ኣንስትዮና እውን ከም ዝበልካዮ ዝለዓለ ተዘይኮይኑ ዝተሓተ ኣይኮነን ነይሩ እቲ ግደ። ኣዋልድ እቲ ከባቢ ከረን ዘለዋ፣ ምስ ዕንጨይቲ እትዮም ቡምባታትን ካላሽናትን ንውሽጢ ከተማ ሓደ ካብቲ ናይ ፍዳይን ነገር ዝዓዘዘ ክሳይ ዘበሎ ኣብ በኸረን እዩ ነይሩ እቲ ንሕና ንፈልጦ። ከምኡ ከዓኒ ኣብ ማእከል ኣስመራ ክንደይ ጀጋኑ፣ ክንደይ ጀጋኑ፣ ክንደይ ጀጋኑ ኣብ ሜዳ ከይደን ከም በዓል ስውእቲ ኣለም መስፍን ጅግና ስውእቲ ሓረጉ መራሒት ሓይሊ ዝበጽሐት ጅግና በዓል ፋጥማ ስውእቲ ፋጥማ ዑመር ኣብ ከባቢ ዓዲ ቀይሕ ምስ ጸጋ ሃይለ፣ ቀቲሎም ዝደርበይወን፣ ኣብዚ እውን፣ ብህይወተን ዘለዋ ከማን፣ ፋጥማ ስዒድ ትበሃል፣ ስቲል ኣብዚ ኣሜሪካ ምሳና ኣላ። ኣብ ከባቢ ዓዲ ቀይሕ ምስ ዶክተር ፍጹም ዝራኸባ ነበራ። ህይወት ሓብቲ ዶክተር በየነ ሓንቲ መምህር ነይራ ከዓኒ ኣየብላን ቀሰይ ገይረ ከምጻየ። ህይወት ብህይወት ኣላ ምስለኒ፣ ሓብቲ ዶክተር በየነ ኣብ ኣስመራ ኣላ ምስለኒ። ናው፣ ደሓን፣ እዚ እተን ጀጋኑ ስኒ እቲ ክሳይ እምበረይ ሓደ ካብቲ፣ ጀብሃ እንዳጸበበ ምስ ከደ፣ ሰንትራል ኮሚቴ ኢልና ብመማህራንን ብዓበይቲ ጀጋኑ ስርዓትን ምስ ኣበልና፣ በዓል ስውእ ቦኽረ፣ መምህር ተስፋ መስቀል፣ መሓሪ መስፍን፣ ኣፈወርቂ ሲና፣ መምህር ሃብተስላሴ ዝበሃላ ካልኦት ሰለስተ ጀጋኑ ደቂ ኣንስትዮ፣ መምህር መኣዛ፣ መምህር ሓረጉ፣ ገነት ፋርማቻ ሳን ጆርጆ፣ ምስዚኣ ብዙሕ ነገር ሰሪሐ እያ፣ ቅድሚ 74 ከማን። እዚአን ይስውኣ ተቐቲለን፣ ሓንቲ ከየውፅኡ እዞም ኣወዳትን እዞም ኣዋልድ እዚአን ደቂ ኣንስትዮን ሓደ ምስጢር ናይ ተጋደልቲ ምስጢር ናይ ቃልሲ ከይሃቡ ንሓደ ሰብ ከየቕተሉ ብጅግንነት እንተጥዒሙ ናይዚኦም ክመጾ እየ። በዓል መምህር ተስፋ መስቀል ክሳብ ክሳዶም ቆሪጾም ዘበሉ እዩ። እዚአን መማህራን ከኣ ናብኡ ምስ 17 ሰባት ናይ ሻዕብያን ናይ ጀብሃን ኣብ ውሽጢ ብሓንሳብ ዝተረሸኑ እዮም እዚኣቶም። ስለዚ ኦኬ። ናይ ደቂ ኣንስትዮ፣ ኦኬ፣ ቀጽል። ገነት ፋርማሻ ሳን ጆርጆ እፈልጣ እየ፣ ግን ስጋዕ ንምንታይ ዓቢ ታሪክ ከም ዝበሉ ኣይፈልጥን። ግዜ ኣለና ንሓደ 25 ደቂቕ። ብዙሕ ሰብ ንጓል ደረስ ስማ የልዕል፣ ብዙሕ ታሪክ ከም ዘለዎ ከዓ ይዛረቡ። ብዛዕባ ጓል ደረስ ኣፍልጦ ከዓ ብሕፅር ዝበለ ቀፂልካ ከዓ ናይ ገነት ጓል ፋርማቻ ሳን ጆርጆ ኣሰዋውዓ። ጓል ደረስ፣ ልክዕ ከምተን ካልኦት፣ ሓንቲ ጅግና ሰብ እያ። ኣብቲ ስርርዕ ምስ ወይኒ ቅድም ኣብቲ ናይ ተምሃሮ ንገብሮ ነበርና፣ ኣብ ሳንታ ፋሚልያ ስለ ዝኾነት ነበረት ምስ በዓል ተስፋ ማርያም፣ ምስ በዓል ዳዊት፣ ምስ በዓል ምስግና ባህታ፣ ኣብቲ ውሽጢ ምስ በዓል ኣኽሊሉ ዘርአ፣ ብዙሓት እዮም፣ ሽም ወይ ክውድኦ ይክእል ነቲ ሊስት። ምስኣቶም ኮይና ኣብቲ ናይ ተምሃሮ ዓብዪ ምንቅስቃስ ዘካየደ፣ ኣብቲ ስርርዕ ናይ ተምሃሮ። ኣብቲ ናይ ካልእ ዝጽናዕ ቦታ ከዓኒ ብመጽናዕትን፣ ብገለ ዘድሊ ነገር ምንቅስቃሳት ንሕና ክንሕዞ ዘይንኽእል ንሳተን ከሕልፍኦ ዝኽእላ እንዳሕለፈት ብዓብዪ ጅግንነት እቲ ሓደ ናይ ጓል ደረስ ዘብለኒ ገጽ ናይ ፍርሒ ገለ መለታት ኢልካ ኣብ ገጻ ፍጹም ኣክሽን እዚ ክስታይ ዘይተርኢ ጅግና ከም ምዃና ፈልጥ። ድሓር እውን ኣብ ምሕዳር ከተማታት ኢትዮጵያ ምስ ከድኩ ምሳይ እውን ሰሪሓ ኣብ ውሽጢ ከተማታት ናይ ዓዲግራት ገለ መለታት ስርርዕና ኣብ ውሽጢ ሰንዓፈ ዛላምበሳ ዝነበረ ሓሊፋ ነቲ ናይ ዓዲግራት ሓደ ሓደ ጠፊኡ ዝነበረ ብሰንኪ መስዋእቲ ናይ በዓል ጠዓመ ሓደ ሓደ ጠፊኡ ዝነበረ ስርርዓት ንዕኡ ኣንቀሳቒሳቶ ተመሊሳ። I don't know፣ ብዙሕ ምጸብጸብኩ፣ ግን እቲ ኩላተን ነናተን ተውህቦ ነይርወን። ተስፋ ንገብር እዘን ሰምዓት ኣለኽን ደቂ ኣንስትዮ ሕድራይ ብኣፉ ገይሩ ነተታተንክን ታሪኽ ብዙሕ ክዛረብ ይክእል እዩ። እዚ መድረኽ እዚ ክፉት እዩ፣ ታሪኽክን ባዕልኽን መጺኽን ክትዛረባ። ፋይን። ገነት ጓል ሳንጆርጆ ፋርማቻ ተሰዊኣ ኢልካያ፣ ከመይ እዩ ኣሰዋውኣ? ከምዚ ክገልጾ ዝጸናሕኩ እዩ። ኣብቲ እታ ዓባይ ሴል ናይ ነቲ ኩሉ ሴላት ትጥርንፍ ሽማግለ ምስ ገበርና ውሽጢ ከተማ እንዳጸበበ ምስ ከደ፣ ሕጂ በዓል ገነት ክስዋእ ከሎ ኣነ ወፂአ ኣለኹ ማለት እዩ። ኣብ ከባቢ ኣስመራ ጥራሕ እየ ዘለኹ። ሕጂ እቲ በዚኣቶም ውፉያት ዝገለጽክዎም ብዙሓት እዮም፣ እቲ እንድሕር ጸብጺብናዮም፣ ግን እዚኦም ብሓንሳብ ተቐተሉ፣ ሓንቲ ነገር ከየውጽኡ፣ ኣሽሓት ስሩዓት ዘካየዱ ዝነበሩ፣ ገነት ሓንቲ ካብኣቶም እያ ማለት እዩ። ኣንታ ካብቶም ጀጋኑ እያ። ዝተረኸበት ግን ብዘይ ቃል ከየውፀአት ተሰዊኣ ማለት እዩ። ክቡራን ሰማዕትና፣ እምበኣር ሕጂ ካልእ ሕቶ፣ ኣብዚ እትየካ ዘለኹ፣ ፕሊስ ኮምፒውተርካ ሚዩት ግበሮ። ኣብ ላይን እትየካ ዘለኹ፣ ፕሊስ ኮምፒውተርካ ኣጥፋእዮ። ሰምዓን ደላ? ኣይ፣ ኣይሰማዓካን። ጉድባይ። ኣብ ላይን ደለኻ መን ክብል? ዮናስ እየ ካብ ኣትላንታ። ሃይ ዮናስ፣ ከመይ ትኸውን? ሰላም፣ ናስ ጽቡቕ ሜላ። ራይት፣ ጽቡቕ። Go ahead። ሕቶን ርእይቶን ኣብዚ ሕጂ ንዛረበሉ ዝጸናሕና እንተ ደኣ ሃልዩካ። እወ፣ ጽቡቕ፣ ሕራይ። ሰላም፣ ሕድራይ፣ ወዲ ዕዳጋ ሓሙስ፣ ኣነ እውን ወዲ ዕዳጋ ሓሙስ እየ። እዝክረካ እየ፣ ሽምካ ብዙሕ ግዜ ሰምዖ ነይረ። I think እንተደይ ተጋጌ ኣብ YMCA ምስ በዓል ጎይቶም? ያ። ወዲ ገዛውትኻ እዩ ጎይቶም፣ ሓቀይ? ያ፣ ያ። እወ፣ ሽዑ ዝክረ እየ ቁሩብቲ ለዓል ነይሩ፣ እዚ ስጋብ ቀረባ ግዜ እንደልዕሎ ነርና እቲ ኩነታት። ሓንቲ ሕቶ ክሓተካ ዘለኹ፣ ኣብ ዕዳጋ ሓሙስ ኣብቲ ጥቓ መስጊድ ግዜ ሓንቲ፣ ማለት፣ ሓደጋ ኣጋጢሙ፣ ሓደ ተጋዳላይ፣ ሽሙ በጋጣሚ ሕጂ ከይነውሕ እቲ ዕላል፣ ዳውድ እዩ ሽሙ። ከምዚ ጥባሕ ጥባሕ ነይርዎ። ተጋዳላይ ጀብሃ ምዃኑ ይፈልጥ። ኣብኡ ግን ተሰዊኡ ኣብኡ ኣብቲ ጥቓ ገዛውትና ማለት እዩ። ጥቓ ዝክሮ ተኮይንካ እንዳ ድኳን ነይራ እቲ ጥቓ ኣጋዝያን ቅድሚ መስጊድ ምብጻሕካ፣ እንዳ መሓሪተይ ትበሃል። ኦኬ፣ ጽንዓ እሞ ዳንኤል፣ መስጊድ ትብል ዘለኻ እንዳ መሓመድ ጀላኒ ዓብደልቃድር ኣብ ታሕቲ ዘላ እያ፣ ማይ በላ ወይስ ካልእ መስጊድ ነይራ? ኣባ ማይ በላ፣ ጽቡቕ ኣላ። ኦኬ፣ እወ። ልዕሊ ባርሊኖ ዘላ። ሕጂ ነጋዝያን እንድሕር ኬድካ ቁሩብ ንላዕሊ ትኸይድ ኣለኻ። ዳውድ ምናልባት ወዲ ፖሊስ እያ ዝነበረ፣ ጸሊም ሱዳን መስል ስቱ ኮይኑ። ኖ፣ ኖ፣ ኖ። ኣይኮነን? ኦኬ። ቀጽል እምበኣረ። እወ፣ ሕጂ እዛ ጥቓ እንዳ ተለይ ተጋጌ እንዳ ኣበይ ገብረሃንስ ዝበሃሉ ነይሮም፣ ገለ ስታላ ነይሮም ኣብቲ ኤርያ። እቲ ኣብቲ ጥቓ ገዝኦም እዩ ወዲቑ ማለት እዩ። ሽዑ እቲ በጋጣሚ ድሕሪ እቲ ተኹሲ ደው ምስ በለ ኣብኡ ከይደ ይሪኦ ማለት እዩ። ቅድሚኡ ግን ብህይወቱ ርእዮ ስለ ዝነበርኩ ኣብኡ ብዙሓት ምስኡ ነይረን፣ ደቂ ኣንስትዮ እውን ነይረን። In fact, I'm familiar face ኣብቲ ገዛውቲ ማለት እዩ። ቅድሚኡ ሲ ዳርጋ ኣብቲ ናይ መጨረሻ 75 መጀመርያ 76 እዩ ዝኸውን። ሕጂ ነዊሕ ግዜ። ሽዑ ግን፣ ከምዚ ዝብለካ ተኹሲ ተገይሩ ዓፋን እዮም ጎየሞም። ቅድሚኡ፣ ብዕላል ዝሰማዕናዮ ድሓር ማለት እዩ፣ ወዲ ቀሺ ሃይለ ዝበሃል፣ ኣርባዕተ ኣስመራ እዮም ማለት እዩ። ማዘጋጃ ቤት ዝሰርሕ ነይሩ እቲ ወዲ። ሕጂ ሽሙ ይዝክሮን እየ። ኣቦኡ ግን ፍሉጥ ቀሺ እዮም ነይሮም ማለት እዩ። ኣብ ዕዳጋ ሓሙስ ኣብ ኣርባዕተ ኣስመራ። ንሱ ተሰዊኡ ቅድሚኡ፣ ድሓር ግን ዳውድ እናተታኾሰ፣ in fact ድሓር ዕላል ዝሰማዕናዮ ክልተ ካብቶም ዓፋን እውን ኣውዲቑሎም ገለ ይበሃል ዕላል ማለት እዩ። እቲ ሓንቲ ዝዝክራ ግን ዳውድ ኣብኡ ከም ዝረኣኽዎ ማለት እዩ። ቅድሚ ሕጂ ርእዮ ስለ ዝነበርኩ፣ ማለት ከይነውሕ ሕጂ እምበር ኣብታ ሕቶ እቶ ሕጂ ዳንኤል። እወ፣ ኣብኣ ሕጂ እቲኣ፣ እወ፣ ዳውድ ሲ፣ እዚ ዝብለካ ስዉእ ሲ ከመይ እዩ፣ ብኸመይ ማለት ቁሩብ ናቱ ታሪኹ ገለ ትፈልጥ ኮይንካ ኢለ እየ። Alright. ብዙሕ ግዜ ይዝክሮ እየ እቲ መስዋእቲ ናቱ። እሞ Thank you. ከምኡ እየ ዘው ኢለ። Thank you. ቅድሚ ምላስካ ኣብ ላይን ሰብ ኣእትወካ ኣለኹ። ሕድራይ ምስ መለሰ ናባኻ ክምለስ እየ። ጎድ ሕድራይ፣ ኣቐዲመ ሰማዕትና ካብ ሕጂ ሓድሽ ቶፒክ ከእቱ ይደሊ እየ፣ ነዊሕ ስለ ዝወስደና። ናይ ሕድራይ ሎሚ ኣብዛ ሕጂ ሎሚ ጠጠው ዘበልናያ፣ ጠጠው ኣቢልናያ ኣለና፣ ኣብ ግደ ናይ ደቂ ኣንስትዮ። ግደ ናይ ደቂ ኣንስትዮ እዚ ጥራይ ኣይኮነን፣ ምናልባት ክዓቢ ክእል እዩ። ግን ሕጂ ግዜ ስለ ዘየሎ ኣብ ሕቶን ርእይቶን ጥራይ ከነሕልፎ ኢና። ጎሄድ፣ ኣብ ላይን ኣእትየካ ዘለኹ። ኦባ፣ ጽናሕ፣ ሓንሳእ ኣብ ላይን ኣእቲኻ ዘለኻ። መልሲ ናይ ዳውድ። ኦኬ፣ ሓቁ እዩ። ዳዊት፣ ወዲ ዕዳጋ ሓሙስ እንድሕር ኮይንካ ናይ ዳውድ ትፈልጥ ኢኻ። ዋላ ብቐትሪ ዝዛወሮ ነበረ ብሽግለታ ይኹን ብገለ፣ ኣብ ከባቢ ዕዳጋ ሓሙስ እዩ ዝበዝሕ ዘዘውትር ነይሩ። ሓደ ርኡይ መለለዩ ኸኣ ወዲ መታሕት ስለ ዝኾነ ገዘፍቲ መሸለኽ ነይሩ። እቲ እንታይ ይበሃሉ? ጸሊም መሸለኽ። ቀይሕ እዩ። መን እዩ፣ መን እዩ? ናብዚኻ ጸሊም ኢልካዮ፣ ጸሊም። እወ፣ እሱ መሲሉኒ፣ ካልእ ዳውድ እየ ዝፈልጥ ኣነ። ሕጂ እቲ ከጓይዎ ምስ ጀመሩ፣ ኣብዚ ከባቢ ዝብሎ ዘሎ ጥቓ መስጊድ ዓብደልቃድር ጀላኒ፣ እትው ኢሉ ንከተማ እንዳ መሓሪተ ትበሃል እንዳ ድኳን ነይራ፣ ብኡታት እዩ ዘጓዮ ነይሩ። እንዳ ዩኒቨርሳል ዩኒቨርሲቲ ሆቴል ዶ ገለ ኢልዋ ነበረ ሰብኣይ። ብድሕሪኡ ከማን ይቕተል እቲ ዋናኣ። ኣብኡ እዩ ወዲቑ ዳውድ። ኤክስፖዝ ስለ ዝኾነ ተቢሉ፣ ተፈሊጡ። እወ፣ ተራማሪም እዚ ኣውዲቑ እዩ። ግን ኣብ መወዳእታ ናብኣ ይስዋእ። ፈዳይን ድዩ ነይሩ ወይስ ካብ ሜዳ ይመጽእ? እወ፣ ተጋዳላይ። ተጋዳላይ። ፈዳይን እዩ ነይሩ። እወ፣ ፈዳይን እዩ ነይሩ። ኦኬ። ኦልራይት። እቲ ወዲ ቀሺ ሃይለ ገለ ዝበልካዮ፣ ዘፈረ ሃይለ ወይ ከኣ ስምኦን ናይ ከተማ መጸውዒኡ፣ ኣርባዕተ ኣስመራ ኣይኮነን መስለኒ፣ ወዲ ጎዳይፍ ይመስለኒ። ጎዳይፍ እዩ፣ እንታይ ይበሃል? ፖሲብል ካልእ ሰብ ክኸውን ይኽእል እዩ። እወ፣ ንሱ እውን ኣብ ኣስመራ እዩ ተሰዊኡ። ነዊሕ እዩ ታሪኹ። ኣብ ሓደ ነይሩ ኣብ ከባቢ ጎዳይፍ ሰብ ዘሸገረ ሰብ፣ ግን ብላዕሊ ካልእ ስለላ ነይሮ። ኣብ ውሽጥና ከዓኒ ሓደ ከዳዕ ነይሩ፣ ንሱ እውን ተሓባበሮ። ዘፈረ ይፍለጥ ጅግና ወዲ እዩ። ኣብ ማእከል ኣስመራ ይስዋእ። ኦኬ። ዝያዳ ወይኒ፣ ብጸይቲ ወይኒ ሓጎስ ከማን ኣብ ሓዳስ ኤርትራ ሓደ ዝገበረቶ እንታይ ዝበሃል ገለ ኮፒ ረኺበ፣ ኣብኡ እውን ኣጸቢቓ ገሊጻቶ ነይራ። ብዙሕ ኦልራይት። ዓቢ ናይ ስረ እዩ። ኦኬ። ኣብ ላይን ዘለኻ መን ክብል? ኣነ ዮሃንስ ኣርኣያ እበሃል፣ ካብ ዋሽንግቶን ዲሲ። ኦኬ፣ ሓንሳእ ጸበየኒ ዮሃንስ። ኣብ ላይን ደእትወካ ዘሎ ሕጂ ደድሕሪ ዮሃንስ ክትኣቱ ኢኻ። ጸበያና ዮሃንስ፣ ጎ ሄድ። ሕድራይ ከመይ ኣለኻ? ብጻይካ እየ ዮሃንስ ኣርኣያ። ዮሃንስ ኣርኣያ? እወ። ሕድራይ ከመይ ኣለኻ? ብጻይካ እየ ዮሃንስ ኣርኣያ። ዮሃንስ፣ ኮምፒውተር ከፊትካ ኣለኻ፣ ፕሊስ ኣጥፋያ። ኣነ ከፈትኩን ኣይከፈትኩን። ኖ፣ ከፊትካ ኣለኻ፣ ኢኮ ገብር ኣሎ። ሰምዖ እኮ እየ ዘሎ፣ ከዛርበና ኣይክእልን እዩ። ሚዩት ግበሮ። ኖ፣ ኣነ ኣይከፈትኩን፣ በይነ እየ ዘለኹ። ኣነ ሕድራይ? ኣነ ኖ፣ ኖ፣ የብለይን ኣነ። ኦኬ። ካልእ ኣብ ላይን ከይህልዎ። ካልእ ኣብ ላይን ኣእትየካ ዘለኹ ተሊኻ ኣጥፋያ፣ እታ ኮምፒውተር ሚዩት ግበራ፣ ፕሊስ። ኦኬ፣ ቀጽል። ሕድራይ፣ ከመይ ኣለኻ? ገዲኻኒ ትኸውን እያ። ገዲኻኒ እዚኣ። ብጻይካ እየ፣ ኣነ ኣመናይ ንስኻ ኣብ ንኮርስ ብሓንሳብ ዝኸድና። እወ። ንኮርስ ብሓንሳብ ዝኸድና ኣብቲ ናይ ዓሌት። ዓሌት እወ እሞ። እወ እሞ፣ ብዘይካኻ ዮሃንስ ኣርኣያ ካልእ ኣይፈልጥን እየ። ከመይ ኣለኻ? ደሓን ዘለኻ? ነዊሕ ኮይኑ ካብ ኣለኹ መስገን። እወ፣ ንፌስቡክ እኳ ረኺበ እየ፣ ተወሊኖ ንዓኻ ግን ኣይረኸብኩኻን፣ ወዲ ወረደ ኣይረኸብኩን። ስለዚ ቴሌፎነይ ምናልባሽ ተልዲኳ ሃቦ ኢኻ፣ እቲ ናዝራዊ። ኦኬ፣ ኣብ ሕቶ እቶሙ። እዋ፣ እንታ ርእይቶ ናይ እንታ ሽሙ ነይራ፣ ኣቐድም ኣቢሉ ነዊሕ ገይሩ እኳ እታ ናይ ተወለ ዝሃባ ርእይቶ ነይራ። ኦኬ። ተወሊኖ ኢንተርቪው ክገብር ከሎ፣ ነቶም ኣብ ውሽጢ ዝነበሩ፣ ኣብ ውሽጢ ከተማ ዝነበሩ ስርዓት ተወፋይነት፣ ቀዳምነት ንዕኦም ምስጋና ኣቕሪቡ ነይሩ። ሕድራይ ምስኦም ጎኒ ጎኒ ዝኸዱ ኸዓ ኣብቲ ከባቢ ነይሮም፣ ናይ ሕሉፋት ዝኾኑ። እሱ ብዝያዳ ኣቦይ ኣልኣዛር ጻዕዳ ክርስትያን ዝክሮ ኢኻ። Of course, yeah. ንሱ ኸዓ ኣቦይ ተስፋልደት ገዛኻ እዩ እኳ እዚ። ኣብ ሽማግለ። እወ፣ the one and only ኸዓ ኣቦይ ኣስመሮም ተዓዘካ። ያ። እወ፣ ሕጂ እዚኦም እውን ማዕረ ማዕረ ክኸዱ እዮም እዩ ዝብል እምነት ኣለና። ኣነ ኣብኡ ዝሰማማዕ እንትኸውን ተስፋ እገብር። ያ። እወ፣ ኣብዚኣ ናይ፣ አ? ናብ ክዛረብ ዶ? ወዲእካ ኖ፣ ዶ? ይወድ እንድሕር ወዲኡ ኮይኑ። ደሓን ነይሩኒ ግን ደሓን ኔክስት ታይም ካልእ ክቕፅለልካ እየ። ኦኬ፣ ደሓን። ቴንክ ዩ። እምበኣረይ፣ ሕጂ መልሲ ሃቦ። እወ፣ እቲ ኣነ ኣይረሳዕክዎምን እቶም ትብሎም ዘለኻ መጀመርታ። ልክዕ ከምተን ኣብ ከተማ ዝነበራ ጀጋኑና ገዛውትና ንብሎም፣ እንዳ ኣቦይ ተስፋልደት ከመይ ገይሮም? ኣቦይ ተስፋልደትን ከልቦምን ከልቦም ከማን ዝገበሮ ጅግንነት ኣይርስዖን። ኣቦይ ኣልኣዛር ጻዕዳ ክርስትያን ግደፎ፣ ኣቦ ስዉእ ኣድሓኖም። ኣቦይ ኣስመሮም ግደፎ ከምቲ ዝበልካዮ ዋላ ኣድጉ፣ ነብሮ ዝበሃል ኣድጉ ታሪኽ ዝገበረ ኣድጊ፣ ዘለዎ ድላይ ዝዛረብ ዘስሕቐና፣ ብፍላይ፣ እትፈልጦ ኣመናይ ወረደ ቴሌፎኑ ክበካ ክእል እንድሕር ተቢሉ፣ ኣቦይ ኣስመሮም ወይ ጉድ እዩ ዝብል እንድሕር ሓደ ነገር ክሳይ ኣቢልዎ። ብፍላይ ኣመናይ ወረደ ወይ ጉድ ይብል ኣቦይ ኣስመሮም እንዳበለ ኣብ ቅያ ናይቲ ቦታታት ናይዞም ንብሎም ዘለና፣ ኣብ ስመጃና እውን ነይሩ፣ እዚ ከምኣቶም እንዳ ኣቦይ ሃይለ፣ እንዳ ኣደይ ንግስቲ፣ ጨፋ፣ እንዳ ዘመመሽ፣ እንዳ ኣቦይ ደስታ፣ መነኩሰይቶ፣ እዚታት እዮም ናይ ከተማ ዝነበርና ናቱ። ውሽጢ ከተማ እዚአን ሰበይቲ ኣዲኡ ንኪሻ ድየን ገለ እንዳ ዘዕበየኦ ንኪሻ ምስ ሓዉ ኣደይ ግደይ ኣልገዳ ዝበሃላ እንዳ ርእሰ ደብሪ፣ እሰን እውን፣ እሱ እውን መኻዚኖ ናይ ተጋደልቲ እዩ ነይሩ። እዚኦም፣ በዓል ኪሻ ዝዓበይሉ፣ እሱ እውን ኣይርስዖን። እቲ ጸብጻብ ተኽኢለ ምስ ኣለም ከማን ከምኡ ብሎ ነይረ። ሓደ ግዜ መዓት ሊስትታት ጽሒፈ፣ ኩሉ እቲ ዌብሳይት ናይቶም ትደልይዎም ኣስማትን ስውኣትን ገዛውትኹምን ክንጽሕፎ ገለ ዝብል፣ ኣነ ይቐረበሉ ኣለኹ ክህቦ ነቲ ዌብሳይት። ኣጸቢቕኩም እቶም ዝጎደሉ ዝረሳዕክዎ ከዓኒ ክትምልእዎ የደሊ። ከምዚ ጌርና ኩላትና እቶም፣ ብሓንሳብ ንሰርሕ ዝነበርና፣ ምስ ከተማታት ተተሓዘስኒ ሓንሳብ መጽያ ነይራ። ብዝተኻእለ መጠን እንተ፣ ንራኸብ እሞኒ፣ ዓቢ ዘዝረሳዕናዮ እንዳዘከርና ከምቲ ዘርኡ ዝበሎ፣ መምህር ዘርኡ ዝበሎ ነንፈልጦ፣ ንዘክር። ክንዕብዮ ንኽእል። ያ። ኣለም ጎይትኦምን በዛ ሕጂ ክዛረበላ ዝጸንሐ ሕድራይ ናይቶም ኩሎም፣ ፈዳይን፣ ስውኣትን ህልዋትን ሊስቲ ምስ ረኸበ ንምሉእ መዓልቲ ካልእ ዌብሳይት ኩሉ ዓጽዩ ናብኣተን ጥራይ ከተኩር ምዃኑ ተመባጺዑ ኣሎ። Thank you። ኣብ ላይን ዘለኻ መን ክብል? ሰላም ናስ። ሰላም። ሮዚና ካብ Ehi, mia bella amore, come stai? Bene, bene, tu come stai? Sto bene, sto bene. ጥልያን ትፈቱ ኢኻ? ሓደ መዓልቲ ኸዓ ንዓኻ ኢንተርቪው ከነግብረካ ኢና እስከ። ብጥልያን ግን እንድሕር ኢንተርቪው ኾኑ። ብጥልያን ጌርካ ብጥልያን፣ va bene። ጽንሕኒ ሓንሳእ እሞ ሮዚና ኣብዚኣ ሰብ ከእትዎ ደድሕሬ ክዝኣቱ። ኦኬ፣ ወጺኻ ኸድካ ዶ? እስኻ በል። ኣብ ላይን ደእትወካ ዶ? እዚ ኮምፒውተርኩም ኣብዚ ክትኣትዉ ከለኹም ፕሊዝ ሚዩት ግበርዎ። ኦልራይት። ኣእትየካ ኣለኹ ብላይን፣ ሮዚና ምስ ወደአት ከእትወካ እየ፣ ተጸበየኒ። Go ahead ሮዚና። ኦኬ፣ ሕራይ። ሰላም ሕድራይ፣ ከመይ ቀኒኻ? መርሓባ ሮዚና። ኦኬ፣ ሕድራይ ሓወይ፣ ቴሌፎንካ ወሲደ ክሓተካ ክእል ነይረ፣ ግን ካልኦት ብጾት ክሕግዙኻ መታን ንኹልኹም ሓተኩም ኣለኹ። ደስ ዝብለኒ ኣሎ ኩሉ ተዕልሎ ዘለኻ ጅግንነትካ፣ እቲ ንሰምዖ ዝነበርና። ሕጂ ባዕለይ ድህስሶ ስለ ዘለኹ፣ እቲ ወረኻ ዝነበረኒ ብሓቂ ሕጉስቲ እየ ዘለኹ። ኩለን ደቂ ገዛውትና ግን ጀጋኑ በዓል ዛይ ዘኪርካለይ ኣስገደት ብሓቂ ሕንቐንቕ ኣብለኒ ኣሎ እሞ፣ ኣብቲ ሕቶይ ክምለስ። ግርማይ ሓወይ ምስ ተቐተለ፣ ተጋድሎ ሓርነት ኤርትራ ንስድራ ደብዳቤ ጽሒፎምሎም እዮም፣ ከም ስውእ ጽንዓት ሃብኩም ኢሎም ኣዝዮም ኣጸናኒዖሞም እዮም፣ ብሓቂ ኣኽቢሮሞም እዮም። ግርማይ ሓወይ ግን ሕነ ኣይተፈደየሉን። ጀብሃ ድማ ሽዑ ምስ ምሉእ ሓይላ ኣብ ትሕቲ ቁጽጽር እያ ነይራ፣ ኣስመራ ኣብ ኢድኩም እያ ነይራ። እዚኣ ሕቶ ቀዳመይቲ ስለምንታይ? ካልኣይ ሕቶ ከኣ ኣይትስሕታን ትኸውን፣ መንግስቲ ኤርትራ ንግርማይ ሓወይ ከም ስዉእ ኣይተቐበሎን። ስድራ ብዙሕ ላዕልን ታሕትን ኢሎም፣ ንስኻ ድማ መስኪርካ ምስክር ምጻእ ምስ ተባሃለ ብሓቂ ሓጊዝካዮም፣ ንዘምሕረት ደዊልካሉ። ዘምሕረት ግን ኮለል ኣቢልዎም፣ ስጋብ ኣብ ሓደ ዓዲ ደንጎሎ ሰዲድዎም፣ ኣብቲ ቤት ጽሕፈት ዘይምልከቶም ናይ ስዉኣት፣ ንሕና ደቆም ከኣ ግደፎ ይኣኽለኩም፣ ባዕልና ኣብ ልብና ንሰውእ ንዘክሮ ሓውና ኢልናዮም። ሰናይት ልጃም እውን፣ ብጻየዩ ግርማይ መተዓይተይ መማህርተይ ግን፣ ክስዋእ ክቕተል ከሎ ስለ ዘይነበርኩ ክምስክር ኣይክእልን እየ ኢላ። ስለዚ ንዓና 38 ዓመት ክገብር እዩ ሎሚ ዓመት ግርማይ ሓወይ ጁላይ 17 ድሕሪ ሰሙን 38 ዓመት ዘተሓሳሰበና እዩ እሞኒ። ቀዳማይ እንታይ እታ ሕነ ዘይተፈደዮ ምስቲ ሓይልኹም ምስቲ ጅግንነትኩም ከለኹም፣ ካልኣይ ከዓ ስለምንታይ መንግስቲ ኤርትራ ንግርማይ ሓወይ ዘይፈለጦ እዚ ኩሉ መስኪርኩም ከለኹም፣ ናይ ህዝባዊ ግንባር ተጋዳላይ ዝነበረ ጎረቤትና ኮማንዶ ኣዲስ ኣበባ ዝኣተዉ መፅሓፍ ፅሒፉ ኣሎ። በሰላ ኮማንዶ ዝብል እቲ ዝወጻኹ ናይ ግርማይ ዘወልዲ ጅግና ኣብ ቅድሚ ዓይነይ ክርሸን ክቕተል ስለ ዝረኣኹ ኢሉ ጽሒፉ ዘኪርዎ ኣሎ። ንሱ ናይ ውልቁ ማለት እዩ። ብውልቀ ሰባት ንሕና ዕጉባት ኢና። ኣብ ዝኸድናዮ ምስክርነት ናይ ግርማይ ሓወይ ኣለና። መንግስቲ ኤርትራ ግን ክቕበሎ ኣይደለየን እሞ እንታይ ኮይኑ እዩ? ስድራና ክሰርቕ ድዩ ተቐቲሉ እንዳበሉ እዮም ከይዶም እሞ ዋላ ክሰርቕ እዩ ተቐቲሉ ተልኩሙና ንሕና ንቕበሎ ኢና። ስለዚ እንታይ ትብሉና ብጾት? ኦኬ። ኣሕዋተይ ኢለ ይሓትት። ሶሪ ሮዚና፣ እዚኣ ካብ ዓቕሚ ናይ ሕድራይ ንላዕሊ እያ። መንግስቲ ኤርትራ እንታይ ይገብር፣ እንታይ ይሰርሕ፣ ሕድራይ ክፈልጥ ኣይክእል፣ ኣነ ክፈልጥ ኣይክእል፣ እቶም መንግስቲ ጥራይ እዮም ዝፈልጥዎ። ጽቡቕ ኣሎ። ሓውኺ ጅግና ከም ተሰውአ መስኪሩሉ እዩ። ሕጂ ኸኣ መሲሉ ክምስከረሉ እንተዘይኮይኑ፣ ብዛዕባ ናይ መንግስቲ እንታይ ከም ዝወስድ ኣነ እውን ክዛረብ ኣይፈቕደሉን እየ። ምኽንያቱ ኣብ ናህና መድረኽ ኣይኮነን። ርድኣኒ እዩ፣ ሕድራይ ኦራይት። ርድኣኒ ኩሉ ነገር ኣነ ግን ከውፅኦ ስለ ዘለኹ፣ ክስማዕ ስለ ዘለኹ እየ እሞ ዝምስክረልና ሰብ እንተሎስ እንታይ እያ ወይ ከማና ኦኬ። ዘለዎም ሰባት ከለዉ፣ በቃ ሕድራይ ኣነ ወላ ሓንቲ ኣይደልን እየ ዓብዪ። ኦራይት። ታንክ ዩ ሮዚና። ግርማይ፣ ሕድራይ መልሰላ ንሮዚና። እወ፣ እታ መልሲ፣ እታ በቲ ናይ መንግስቲ ዝበሎ፣ እቲ መንግስቲ እዩ ዝምልሶ። እታ በታ ናትና ግን፣ እታ ሰብ ኢሚድየትሊ ንሳ ምስ ገበረት፣ the second day ኣዲስ ኣበባ ከይዳ። ኣብ ኢትዮጵያ ኣብ ገለ ስውር ቦታታት ትቕመጥ ከም ዝነበረት ኢና ንፈልጥ። ንዕኡ ዘእሰረቶ ማለት ድዩ? እወ። ስለዚ እቲ ስዉእ ከም ምዃኑ ደኣ እንሀለ ከማን ብህይወትና ኮንና ስኒ፣ ታሪኽን ጅግንነቱን ትገልጹ ኣለኹም። ጅግንነቱን ነብሎ ኣለና። ሓንቲ ወይ ከማን ምስ ሓደ ሰብ ካብ ክስታይ ዘበለና ዝደወሉለይ ሰባት፣ ኣዘኪሮሙኒ። ነቲ እሱ ግቡእ ንህዝቢ ኤርትራ ከም ዝገበረ፣ እንድሕር እቲ ወረቐት ናይ ስውኣት ከኣ ብጀብሃ ተዋሂብኪ፣ ከምኡ ኣሽሓት፣ ኣሽሓት፣ ኣሽንኳይ ናይ ተጋድሎ ሓርነት ኤርትራ ኣሽሓት፣ ናይ ህዝባዊ ግንባር ከማን ዘይተነግረሎም ሰባት ንፈልጥ ኢና። ስለዚ፣ ኦኬ። እቲ ብሸነኸይ ዘሎ ሕቶ ንሕና እቲ ምክትታል፣ ተኸታቲልና ኢና ነቲ ነገርቲ፣ ግን ኣዲስ ኣበባ ከይዳ ንሳ ሽዑ። ኦኬ። ኣብ ላይን ዘለኻ መን ክብል? መዓሸ፣ ኦኬ፣ መዓሸ። እታ ሕቶይ፣ ብቐዳምነት ስኒ ንሮዚና፣ ኣይ ሆፕ ናብ ፖሊ ዝፈልጣ ሮዚና ትኸውን። ብዛዕባ መስዋእቲ ግርማይ ኣብ ልብና ኣሎ። ዘምህረትን ጓል ልጃምን ተጣላቂዮም እዮም። ዶንት ኤክስፔክት፣ ኦኬ። ሳምቲንግ ካብኦም። ሆልድ ኤን ባዕሎም ጨኒቕዎም ዘሎ። መዓሾ። ናብታ ሕቶይ፣ ናብ ካልእ፣ ስፒኪንግ ያ። ኦፍ ገረዝጊሄር ሕቶ ኣልዒሉ ነይሩ ሓደ ሓውና ስኒ፣ ሕድራይ ምናልባት ዝክሮ ትኸውን። ኣነ 78 እዚ በዓል፣ ኣብርሃም ገለመለ ናብቲ ከተማታት ክከላኸሉ ከዱስ ትሕምትሕም ነይሩ። ገረዝጊሄር ኣብኡ ነይሩ፣ ኣብርሃም ኣብኡ ነይሩ፣ ብዙሓት ነይኖም። እቲ ገረዝጊሄር ናብታ ቦታ ተጋደልቲ ዝእከቡላ፣ ፈዳይና ዝእከቡላ ሒዙላ ዝመጸሉ፣ ድሕሪኡ ካብቶም ኣብቲ ቦታ ዝነበሩ ተጋደልቲ ዝተቆንጸሉ ኣለዉ ብኢድ ጸላኢ። እዚ ሪሌትድ እሱ ሽዑኡ ስለ ዘረከሶም ድዩስ ዋላስ ብኻልእ ነገር እዩ? Oh, now. And, I think I have another, ሓንሳእ ጽንሓኒ። If my memory is correct ግን፣ ናይ 78 ሕክያ፣ ዘኪረ መዓሾ፣ ዘለኹ። መዓሾ ሓንሳእ። እዚኣ ዓባይ ሕቶ እንድያ፣ ብዙሓት ሰባት እውን ክሓትዋ ጀሚሮም ነይሮም እዮም። ደቂ ኣንስትዮ ይኹን ደቂ ተባዕትዮ መስርሕ ኢና ንዛረብ ዘለና ሕጂ። ሓደ ሰብ ናይ ጀብሃ እንተ ደኣ ተታሒዙ እሞ ገሊኡ መግረፍቲ ዝጸውር ኣሎ፣ ገሊኡ መፍረቲ ዘይጸውር ኣሎ። ግን ከዝርዎ ከለዉ ብዙሕ ሰብ ዘይዓገበላ ናይ ተወልደ ኣብቲ ንስኻትኩም ትእከቡላ ዝነበርኩም ባርድያ እንዳስዋ ነቶም ሰባት ሒዝዎም ወጺኡ፣ ንዓታቶም ነቶም ብጾቱ ዓይኖም ምስ ቀለጸሎም ወጺኦም ከይዶም። ሃው ካም ዝብሉ ሰባት እዮም። ስለምንታይ ኣብኡ ሒዝዎም ከይዱ? መዓሾ ኣብዚኣ ክኹልል ትብል ዘለኻ፣ ነዚኣ ኖ፣ ብዙሕ ሰብ ኣነ ንምንታይ ሒዝዎም ከይዱ ይኮነን ዘረባይ ሕጂ። ካብቶም ኣብኡ ዝነበሩ ግን እወ፣ ብድሕሪኡ እዩ እዚ። ጸላኢ ዝተቐተሉ። Is it እወ። related ነቱ ድዩ? እወ፣ ብድሕሪኡ ኸኣ ድሕሪ ሕድራይ ኣፍልጦ ዘለዎ። እወ። ኣታ ንስኻ ፈዳይና ኣይነበርካን ሓንሳብና። እሞ ነገር እቲ ግዜ እንዲያ ሕድራይ ይመልሰለይ። ምኽንያቱ I remember ኖ፣ ኣብቲ ኖ። ጎርባ ከለና ጸጥታቲ ብዙሕ ሕክያ ዘረባታት በዚኣስ በጨቕ ብል ነይሩ። እሞ ኣነ እኮ እኽበደልካ እያ ዘለኹ እታ ነገር። ብድሕርኻ ከምኣ ምስ ገበረ፣ እቶም ኣብኣ ዝነበሩ ሰባት ተቐንጺሎም ዝብል ወረ እውን ኣነ ኣለኒ። ስለዚ ኦኬ። ብዛዕባ እዚ ኣፍልጦ ኣለካ ዶ? ሓደ፣ ከምኡ ድዩ እቲ መስርሕኩም? ኣብቲ ንስኻትኩም ትእከቡሉ ሒዝኩሞም ትኸዱ? ክልተ፣ እዞም ተቐንጺሎም ዝበሃሉ ሰባት ከ ሓቂ ድዩ? ምስዚ ሕጂ ንሱ ዝወሰደሎም ግዜ ዝተተሓሓዘ ድዩ? ሕጂ ጸቢቅካያ። Thank you። ክመልስ ዶ? እወ፣ ንዓኻ ኢና ንጽበ ዘለና። ሕቶ፣ ተወልደ ከማ ክብል ከሎ፣ ንምንታይ ናብ ወሲድካዮም ገለ ትብል ሕቶ ተወልደ እዩ ዝምልሳ እዚኣ፣ ናተይ ኣይኮነትን። እወ፣ ካብኣቶም ብድሕሪኡ ዝተሰውኡ ኣሎ። ምስ መን እዩ ዝተሓዝ? ኣነ ዝፈልጦ ነገር የብለይን፣ ግን ዝኾነ እሱር፣ ተጋደልቲ ኣሲሮም፣ ሓደ እውን እዚ መን ሽሙ ያዕቆብ ዝብሎ ኣብቲ መጽሓፍ እኳ ከም ከዳዕ ኢልዎ፣ ያዕቆብ ከዳዕ ኣይኮነን፣ ያዕቆብ ጥራሕ ተላፋሊፉ ንገለ ሰባት ከም ዘእሰረ፣ ድሓር ግን ሓኒቖሞ ኸዓ። ናይ ተወልደ ግን ከምዛ ትብለካ ዘሎ፣ ብድሕሪኡ እዚ ዓንቶይ፣ ዮሃንስ ኣርኣያ ዝገለጾ ወዲ ኣቦይ ኣልኣዛር ኣድሓኖም ተሰዊኡ፣ ምስ ተወልደ፣ ናይ ተወልደ ጉዳይ ድዩ እንታይ ዝበሃል፣ እንታይ እዩ ገይሩ፣ ቀሊጸሎም ጥራሕ ገለ መንታት ኢሉ፣ ንጸላኢ ግን ካልእ ሓበሬታ ሂብዎ ደሎ፣ ኣብ መንጎ ተወልደን ኣብ መንጎቶም ናይ ጸላእን እንታይ ዘበሉ ትፈልጦ የብልካን ብሓጺሩ። ንዖም እያ ትምልከት። ኣነ ስኒ ሓቂ ዘረባ፣ ስፔኩሌሽን ጥራሕ ክህብ ኣይኮንኩን። ኦኬ። እቲ ስዉእ ሓደ ብህይወቱ እናሃለ፣ መን ሽሙ፣ ብህይወቱ ኣሎ ኢስቡ፣ ኣብኣ ነበረ። ስዉእ የሱፍ ግን ኣብ ሓደ መስርሕ እንዳገበረ ከሎ ከም ዝተሰውአ። ካልኦት፣ I don't know። ኣይ። ግርም፣ ኣብ ላይን ዘለኻ መን ክብል? ኣብ ኣነ ላይን? ዓጸኻኒ ጸኒሕካ፣ ካብዚ ዓጸኻኒ ሓንቲ ሕቶ ኣላሃኒ ብኣ ከለኹ። ኣነ ኣቦይ መንግስቱ ኣብ ዴኣ ባሽመን ሰበይቶም ኣብ ሲቲላ ዝቕመጡ፣ መዕቆቢ ፈዳይን ነይሮም። ንዕኦም ክትጠቕሶም ኣይሰማዕኩን። Do you have any memories ብዛዕባ እንዳ ኣቦይ መንግስቱ? ስጋብ ሕጂ ኣብ ሲሲልያ ነይሮም እዞም ፋሚሊ። ስጋብ ሕጂ ኮኒ፣ እንድሕር ሊስት ሂበካ ኣብዚ ጥራሕ ምሳይ ስኒ 26 በጺሐ ኣለኹ። እቲ ሊስታ ግን ከምዚ ኣለም ዝበሎ ክንህብ ኢና። እቲ ኩሉ ከዓኒ እቲ ኣነ ዝፈልጦ ኩሎም ፈልጦ ማለት ኣይኮነን። እቶም ገሊኦም ሕጂ ወይኒ ትኣትዎ ዝነበረት፣ ዘምህረት ዝኣትዎ ነበረ፣ ነናትና ክስታያት ነይሩና እቲ መእተዊ። እቲ ዝበዝሕ እተን ኣክቲቪቲ ዝተገበረን ዓበይቲ ዓበይቲ ገዛውቲ ኣለዋ። ንኹለን ከውፅአን፣ እተን ኣነ ዝፈልጠን ከውፅአን ንፍትን ኣለኹ። ካልእ ግን ዘይፈልጦ ብዙሕ ክህሉ። ኦኬ። ታንክ ዩ ማዓሾ። ብሩክ ቅነ፣ ቻው። ኣብ ላይን ዘለኻ ሓንሳእ ጽንሓኒ እትየካ ኣለኹ። ደጊመ ሓበሬታ ናይ ጽባሕ ሰንበት እየ ዝዛረብ ዘለኹ። ዝመጽእ ዘሎ ሰሙን ጁላይ 12 ናይ መበል 37 ዓመቱ ሓደ ጅግና ሓውና ናይ ከተማ ስሩዕ ምስ ሻዕብያ ዝነበረ ብኢድ ጸላኢ ዝተቐትለ እሞ ኩሉ ግዜ ስሎጋን ናቱ "Eritrean never been alone" ዝብል ሕጂ እውን ድምፂ ኤርትራ ምስ መዓልቲ ቤቱ እንዳተሓባበረ "Yes, you never be alone." እሱ ከዓ ብርሃነ ተስፋ ማርያም ወዲ ባሊላ በሃል። ምናልባት ካብቶም ጋንታ መልእቲ 16 ህይወትኩም ዘድሓነኩም ሰባት ተሃሊኹም ዝመጽእ ሰንበት ቀሪብኩም ብዛዕባ ታሪኹ እንተተዕልሉና፣ እቲ ሬሳ ንዘለኣለም ዕረፍቲ ምረኸበ ነይሩ። ኣይ ታንክ ዩ። ሰንበት ጁላይ 12 እቲ ናቱ ኮመሞሬሽን ግን ሰንበት፣ ኣሚን ጁላይ 15 እዩ። ኣይ ታንክ ዩ። ኣብ ላይን ዘለኻ መን ክብል? መርሓባ ናዝ፣ ከመይ ኢልካ ዋኢልካ? ቤነ ቤነ መን ክብል? ኣሉላ ፍረዝጊ ካብ ሄ፣ ኣሉላ። ያ። ኦኬ። ሰላም በለለይ ሰማዓካ ኣሎ ደሓን። ሕድራይ። እንታይ ክብል ደልየ መስለካ ናዝ፣ ወል ቴክኒካሊ፣ ቁሩብ ደንጌ ስለ ዝኣተኹ ጠቒሱ ኣይጠቐሶምን፣ ክፈልጥ ኣይከኣልኩን፣ ግን ነቶም፣ ቅድሚ ሕጂ ኣብ ትሕቲ ጸላኢ ኮይኖም፣ መስዋእቲ ዝኸፈሉ፣ ስሩዓት፣ ከምኡውን፣ ቅያታት ሰሪሖም ዋላ ሕጂ እውን ኣብ ስደት ዝነብሩ ዘለዉ ከም በዓል ነጋሲ ብላክ፣ ናቶም ታሪኽ፣ መስዋእቲ ናይ በዓል፣ መምህር ተስፋ መስቀል ኣብ ኣስመራን፣ እቲ ውዕሎ ናይ ሓዘን ኣብ ስመጃናን ከመይ ነይሩ? እዚ ክትጠቕሰልና፣ ከምኡውን ናይ በዓል ኦኬ፣ ኣብዚሕካዮም እቶም ኣስማት፣ እስከ ሓደ ብሓደ ንገረኒ። ኣራይ ደሓን፣ ብመስዋእቲ ናይ ንጡፍ ስሩዕና ሰጊድ መዘንግዕ፣ ሰጊድ መዘንግዕ። ፈልጦ ኣሎ። ኦኬ። ሰጊድ መዘንግዕ፣ ኣብቲ እንዳ ደናዳይ ሸልጋ ዝነበረ ዋና ናታ ማለት እዩ። ኦኬ። ፊት ቦሊንግ፣ ከምኡውን፣ ቅያታት ናይ ብላክ፣ ብላክ? ብላክ፣ ብላክ፣ ነጋሲ ብላክ። ብህይወት ኣሎ። ብህይወት ኣሎ። ከምኡውን ናይ መምህር ተስፋ መስቀል ቅትለትን ናቱ ሓዘንን ኣብ ስማጃማ። ኦኬ። እዚአን ዘይጠቐሰ ኮይኑ፣ ሕራይ፣ ንእሽተይ ግዜ ኣለሃና፣ ንዐን ክገልጸልካ ክንገድፎ ኢና። ቴንክ ዩ ኣሉላ። ኦራይት፣ ታንክ ዩ ናዚ። ኦኬ፣ ኣብ ላይን ዘለኻ ሓንሳእ ንሕድራይ ዕድል ሃቦ መልሲ ክምልስ ኣቲኻ ኣለኻ። ጎ ሄድ ሕድራይ፣ ብዛዕባ እዚአን ሓፂር ቢልካ፣ we only have 10 minutes now. ኦኬ፣ ንኹሎም ፍጹም ግዜ የለን ንኹሎም ከብል፣ ግን ኣነ ኣብቲ ኖት ገይረ ዘለኹ ብዛዕባ ክስቶ ዶ ዝብል ኣብ ሊስተይ ዘሎ ብዙሕ ነገር እዩ። ናይ ነጋሲ ብላክ ኣብዚ ኣሜሪካ ኣሎ፣ ኣትላንታ ይቕመጥ። ካብ ኩል ብማርሻል ኣርት is a black belt and ብነፍሱ ከዓኒ ድልዱል ስሩዕ ነፍሲ ዝነበሮ እዩ። ምስኡ ዋላ ነ ፍሪ ፋይት ጌርካ፣ ፈንጠርጠር እንድሕር ኢልካ፣ እንድሕር ተንኪፉካ ተዓቢስካ ምድርኻ ትስዕም። ብናይ ቃልሲ ግን ክንደይ ክንደይ ጅግንነት ምስ በዓል ስቡ ኣብርሃም ተኽለ፣ ምስ በዓል ስቡ ፍስሃየ ዝገበሮ፣ ጸብጺብካ ኣይውዳእን እዩ። ክጠቕሶ ካብ ብሓጺሩ ካብ ዝመጸ እምበር ንብላክ ክርስዖ ኣይክእልን እየ። ዋላ ኣብ ጸዓዘጋ ከማን ምስኡ ፕራክቲስ እናገበርና የብለን ነይሩ። ካብ YMCA ካብቶም ኩሎም ዝለዓሉ፣ ንብላክ ተወዳደሮ ዋላ ሓደ ሰብ ኣይነበረን። ሜይቢ ሓደ ካብ ደድሕሪኡ ኣብ ኣስመራ ማርሻል ኣርት ጽቡቅ ከይድ ነበረ። ኮሪደረ ሳላምቢኒ፣ ሳላምቢኒ ካርሜሎ ኣብ ቃኘው ስቴሽን። ዋው። ሳለምቢኒ ኣብ ናይ ሃገር ጉዳይ ነይሩ? ኖ፣ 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 ኖ። ኣብቲ ናይ ካራቴ፣ ናይ ማርሻል ኣርት፣ እዚ ኦኬ። ናይ ታይኳንዶ እንታይ ዝበሃል ኣብ YMCA ነበረ። እወ። ደሓር ግን ምስ ተቋረጸ፣ ምስ ከልከሉና፣ በዓል ሳላምቢኒ ኣብ ክሳይ ቀጺሎሞ ማለት እዩ። ኣብ ክላብ ጁኒየር። ግን ንብላክ ዝወዳደሮ የለን። ድሕር ዝሰምዕ ኣለዎ ዝኾነ ሰብ ንብላክ ገጢምዎ እሞ ንከምዚ ኖባዲ፣ ኖባዲ። ኦኬ። ግን ክእለቱ ዋላ ኣብ ሜዳ ንገለ ዋርድያ ድዩ በጣቢሉ ብዘይ ድምፂ ክንሓልፍ፣ ክንደይ ነገራት ንክንደይ ዓፋኝ ሰብ ከባሳብሱ ከሎ ዋላ ዳሕራይ ዝገብሮ ንክልተ ሰለስተ ሰብ ብሓንሳብ ምስ ብረቶም፣ ምድሪ የህርሞም ነይሩ። እቲ ስፒድ፣ I'm talking ጥይት ዘለዎም ሰባት፣ እቲ ስፒድ ስኒ ኣብ ምንታይ ግዜ እዩ ንክልተ ሰባት ብሓደ፣ በቲ ሓደ እግሩ ነቲ ሓደ፣ በቲ ሓደ፣ I can't፣ ክገልጾ ኣይክእልን እየ። እዚ ደኣ ብሩስሊ ነይሩ ዘይትብለና? ብሩስሊ ሙቪ እዩ። ብሩስሊ ሙቪ እዩ። እወ፣ እቲ ኣክት እየ ዝብለካ ዘሎ። ግን እዚ ናይ ብሓቂ እየ ዝዛረብ ዘለኹ። በዓል ጀምስ ቦንድ፣ በዓል ብሩስሊ ሙቪ እዩ። እዚ ኩሉ ዝትኩስዎ፣ ሓንቲ ሪቮልቨር ሒዞም 1000 ጥይት ዝትኩስዎ፣ በየን መፂኡ እቲ ጥይት? ክፉፍ የብሎም፣ ገለ የብሎም። እዚ ግን we are talking ሪል ዝኾነ ነገር። ላይቭ ዝኾነ፣ ያ። ላይቭ ዝኾነ ነገር፣ ብኢዱ፣ ብዘይ ብረት፣ ክልተ ሰለስተ ዓፋኝ ዘንጽፍ፣ ኣንበሳ። እሞ እቲ ስፒድ ከዓኒ ክሳብ ካብ ጅቦኦም ደውፅዎ ስኒ፣ ቅድሚ ንሰለስቲኦም እዚኦም ገለ መለታት ዝቐድም። እዚ ኤግዛምፕል እየ ዝህብ ዘለኹ እምበረይ፣ ብዙሕ እዩ። ካባይ ዝፈልጥዎ ሰባት ከ ኣሎ፣ ባዕሉ እውን ሰምዕ እንተሎ ክነግረና ክእል እዩ። ኣይውዳእን እዩ ክነግረካ እንታይ ዝበሃል። ኦኬ። ብዛዕባ ሰጊድ ከ? ሰጊድ ኢሉካ ነይሩ፣ ሰለስተ ስማት ቀሪቡ ነይሩ። እወ፣ ናይ ተስፋ መስቀል መዓት፣ ክንደይ ግዜ ኣለና? I don't know። ግዜ ሕጂ 7 ደቂቃ ኣለና። Well፣ ተስፋ መስቀል ካብቶም ዓንቶይ ምስተን ኣዋልድ መማህራን በዓል ገነት ዘበልክዎ፣ በዓል ቦኽረ፣ በዓል ኣፈወርቂ ቺና፣ መምህር ሃብተስላሴ፣ መሓሪ መስፍን ገለ ምስኣቶም ዝተቐተለ እዩ። ግን እቲ ከለፋልፍዎም ኢሎም ከብሉ ከለዉ ኩሎም ዘላፋልፉ ኣይተለፋለፉን፣ ዋላ ሓደ ሰብ ኣይእሰሩን። ኣንበሳ። ተስፋ መስቀል ሓንቲ ብልሕ ጥርሙዝ ድዩ ገለ ይረክብ፣ ክሳዱ ቆሪጹ ይስዋእ። ባዕሉ ህይወቱ የሕሊፉ። ባዕሉ ተስፋ መስቀል ብመልክዕ ኣብ ኣስመራ ዝተፈልጠ እዩ። ብጣዕሚ ቆንጆ ሰብኣይ ነይሩ። ስካውት ዝነበረ እንድሕር ኣሎ፣ ስካውት ማስተር ናይ ሕብረት ነይሩ። ደሓር ምስ ተሰውኡ እቲ እንታይ ዝበሃል፣ ኣነ ንምምሕዳር ከተማታት ኢትዮጵያ ምስ ከድኩ ኣብ ሓደ እምባላኻ ዝበሃል ዓዲ፣ ኣብ ሓደ ከማዕዱ ከለኹ ንሰንዓፈ ገጸ ሓንቲ ሰበይቲ ዕትሮ ዝሰርሓ ይረክብ። እቲ ትኪ ናይ ዕትሮ መስርሒ ገለ ጸለሎ መሲልዎን፣ እቲ መልክዕ ግን ገለ ጦብላሕ ይብለኒ። ደሓር ኣነ እዚ ትገብርኦ ዘለኽን ናይ ኣርት ስራሕ ስኒ ኣብ ካልእ ኣብ ወጻኢ እኮ ዓቢ ኢደ ጥበብ ተባሂሉ ከምዚ ንስኽን ትሸጥኦ ደይኮነ ዓቢ ነገር እዩ ዘውጽእ ይብላኒ። እዋ፣ እሞ ወደይ ከዓ መምህር ነይሩ ተስፋ መስቀል ዝብልዎ ስኒ ከምኡ ብለኒ ነይሩ። ግን ኣብዚኣ ኣቶ ከይተባህለ ጥፊኡ ዝወደይ ገለ ኢለን ከምኡ ምስ በላ ኣነፈግ እዩ። መምህር ተስፋ መስቀል ወድኽኒ? እወ። ትፈልጦ ዲኻ ዝወደይ? እወ፣ ኣነ እውን መምህር እየ ነይረ። ግን፣ ፈልጦ እየ። ኣብዚኣ ኣቶ ከይተባህለ ጠፊኡ ገለ መልታት ኢሉ ኢለን ይነግራኒ። ኣነ ብጣዕሚ የብል። ድሓር ንሱ፣ ኣለም ለማ ሬድዮ ገይረ ኣደ ተስፋ መስቀል ኣብ ዘለዋ። በል ግዜ ሃበኒ፣ ከመይ ጌርካ ከም ተርድአን ክነግረካ እየ። እታ ታሪኹ ነዊሕ እዩ፣ ይሕፅር እየ ዘለኹ። ያ፣ የለን ግዜ። ሕጂ ድሓር ኣብ መንጎ ገለ ሰብ ካብ ኣስመራ መፂኡ የርድአን ነተን ሰበይቲ። ኣጋጣሚ ኸዓ ኣብታ ዓዲ ኸዓ ነይረ ሸዓ መዓልቲ ኸዓ ክርዳእ ከሎ። እሞ ኣነ ሕጂ ሽዑ ምስ ተረድኣ ኤንወይ ከም ጸሎት ክግበረሉ ኣብ ሓደ ቅርዓት ሰቲ ዘለዎ ቦታ እዩ። ኣብኡ ኣቕሽቲ ገይረን ከብላ ገለ ሽማግለታት ይቃወሞን ማለት እዩ። እዚ ኸዓ ናይ ደርጊ ዝነበረ ስኢሉ ቀንጀውጀው ዝብል ነበረ ምስ ደርጊ፣ እንታይ ዝበሃል ስኒ ኣብዚ ኸዓ ጸሎት ክትገብረሉ ደልያ ጸላእ ተረኣየና ገለ ኢሎም ገለ ሽማግለታት ይኽልክልዋ። ድሓር መፂኡ ሓደ ሰብ፣ ሓደ ተጋዳላይ ይነግረኒ፣ እንታይ ኾነ? ተረዲአን ሓንቲ ሰበይቲ ስኒ ይኽልክልዎን ኣለዉ። ከምዚ ካልኣይ ቀብሪ ክገብራሉ ማለት እዩ። ብድሕሪኡ መን እዩ፣ መን እዩ? እዚአን ከምዚአን መን ኣርዲእወን? በሉ፣ እዚኣ ዓዲ እዚኣ ጥራሕ ዘይኮነ፣ እዚ ኩሉ ከባቢ ዓዲ እንተፀዋዕኩሞ ከማን ዝሓሸ እዩ። ድሓር እቲ ኩነታት፣ እዚ ሕጂ ብህይወቱ ኣሎ፣ ገዛኢ ኪዳነ ዝበሃል ናይ ክፍሊ ፍርዲ ነይሩ ሽዑ ግዜ። ንሱ እውን ምስቶም፣ ኣኼባ ዘይደለዮም ነይሩ፣ ግን ታሪኹ ስለ ዘይፈለጦም ይነግሮ። ነዚ ህዝቢ ክትገልጸሉ ኢኻ። ታሪኹ እዚ ጅግና እዚ ልክዕ ከምቶም ደቆም ወዲ ደቂ ስመጃና በዓል ኣማኑኤል ዕቑባይ በዓል ብዙሕ ኮታ ዓበይቲ ጀጋኑ ናይ ደቂ ስመጃና ዘኪርና እዚ ወዶም እዚ ከዓኒ ካብኣቶም ንታሕቲ ከም ዘይኮነ ወይ ከዓ ካብኣቶም ላዕሊ እዩ። ስለዚ እዚ ግለጸሉ። ብድሕሪኡ ከዓ ነዚ ዘብሎ ኣሎ ንገለልና። ኦኬ። ኣብ ኣኼባ መስዋእቲ እዚ ስዉእ ከም ምዃኑ ጅግንነቱ ምስ ተገልጸ፣ እቲአን ኣዲኡ ነዚ ጨርቂ እዚ ርእሰን ዓጢቐ እዚ ጠቕሊላሉ ነበረ ፍትሕ ኣቢለን ዕልል እልል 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 በሰ። እልል ይብላ በቃ። ኦራይት፣ ኣብዚኣ ጠጠው ክነብላ ኢና። ናይ መጨረሻ ሰብ ኣብ ላይን እትየካ ዘለኹ፣ they have 2 minutes። መን ክብል? ንዓይ ድኣ? እወ። ክፍለ ካብ ካሊፎርኒያ። ክፍለ ካብ ካሊፎርኒያ። ኦኬ፣ go ahead ክፍለ። ሄይ፣ ሄይ፣ ኤኒሃው፣ ንሕድራይ ይፈልጦ እየ፣ ንኮ ብኣታክ ክትሪኦ ከለኻ ከምዚ ዝፈልጥ ኣይመስለኒ። ኤኒሃው፣ ንሕድራይ ክሓትት ደልየ ዘለኹ፣ ንቀሺ ዲሜጥሮስ ክንደይ ግዜ ክዘብጥዎ ፈቲኖም ነይሮም። ንቀሺ ዲሜጥሮስ ክዕወትሉ ዘይከኣሉስ እንታይ ስለ ዝኾነ እዩ? ምስኣ ድማ ኣልግብ ኣቢለ ተካ ኣብ ጥቓ ማርካቶ ዝነበረ ናይ ጋዜጣ ሕብረትን ኣዲስ ዘመን ኢልኮቲዲያኖ ናይ ጢልያን ዝሸይጥ ዝነበረ፣ you know፣ ተወጊዱ እዩ። ጀብሃ ዳ ወጊዳቶ ዋላ ሻዕብያ እንታይ ይኸ ነይሩ? እቲ ሃሱስ ነይሩ ዋላ ከመይ ማለት እየ? ናይ መወዳእታ ኣብዚኣ ጠጠው ነብለ እምበር ከግዜ ዝምክል ምልሰልካ ግዜ ዘለና ይመስለኒ። ዘን ክልተ ሕቶ ክንምልሰን። እዚኣና ካድየን ዘን ክልተ ሕቶ ሕድራይ? እወ፣ ፈልጠኒ። ኦኬ። እምበኣር ኣብዚአን ክምልሰልካ እዩ፣ ግዜ ስለ ዘየሎ ኣይትሓዘለይ። ካልእ ግዜ ክትመጽእ ከለኻ መሊስካ ትሓትት። Thank you. ኦኬ፣ go ahead፣ ሕድራይ መልሰሉ። ኦኬ፣ ተካ እባ በቦይ ቀሺ ዲሜጥሮስ ክጅምር። ኣቦ ቀሺ ዲሜጥሮስ ጀብሃ ኣይኮነትን ወይ ሻዕብያ ኣይኮኑን ስሒቶሞም። በቲ ናይ ማሕበር ሃዋርያት ዝብል ክስታያት ካብ 50 ሳንቲም ካብ ገባር ዝዋጻእ ዝነበረ ዝነደዱ ገለ ሰባት ደቂ፣ I guess፣ ገረመድህን እሰይ ሽሙ ብጓንዴ ገይሩ ተደቢሩ ክሃርሞ ከሎ ቀዲሞም ሞቶም ዋርድያ ናይ nothing to do ምስ ጀብሃን ሻዕብያን ኣይተሓሓዝን እዩ። ግን ቅድሚኡ ወይ ድሕሪኡ እኮ፣ ካብ ክልቲአን ሓደ እየን እዚአን ቦምብ ገይረን ፈቲናና ነረን ኣብ ማኪና እንዳኸዱ ከለዉ። ያ፣ ቦምብ፣ እወ፣ ቦምብ ናይ ጀብሃ እዩ። ኦኬ። ቦምብ ናይ ጀብሃ እዩ። Yeah, just clarify, yeah. ኣብ ከተማ ካልፈ ሓቅኻ ቦምብ ናይ ጀብሃ እዩ ነይሩ። All right፣ ቀጽል። እታ ናይ ተካ፣ እዚ ተካ ዝብሎ ጋዜጣ፣ እዚ ስቴሽነሪ ዝነበሮ ጋዜጣታት ገለ ዝሸይጥ ነበረ። ዝፈልጦ መስለኒ ኣነ ሰብ ዝነ-፣ ኦኬ፣ ያ። ዋ፣ ፖፑላር እዩ፣ እንታይ ዝበሃል። ሕጂ ሓደ፣ እቲያ ቀንዲ ናቱ እስስር ንሕናስ ምስ ክንደይ ተጋሩን ምስ ክንደይ ዝተሰውኡ ተጋሩ ጀጋኑ ንኤርትራ ኢሎም መሊኦም እዮም። ግን ንሱ ፍልይ ዝበለ ማሕበር ምጥፋእ ኤርትራውያን፣ ማሕበር ተጋሩ ምጥፋእ ኤርትራውያን ዝብል ምንቅስቃስ፣ ተጋሩስ ንኤርትራውያን ናይ ምጥፋእ ዝብል ገለገለ ሰባት ተቢሎም፣ እታ ቀንዲ ካልኣይ ከኣ እንታ እሱ ዝገብራ ንዓና ብፍላይ ኣብቲ ኣክቲቪቲ ዘበለና እሱር ኮይኑ ይኣቱ፣ ምስ ገለ ተምሃሮ ወይ ገለ ናይ ፖለቲካ እሱራት ምሸ ብሉ፣ ንሱ ኸኣ ናይ ፖለቲካ እሱር እየ ኢሉ ነቶም እሱራት ተዛሪቡ የዛርቦም፣ ከዛርቦም መታን እሱር ተመሲሉ ሓደ ዓብዪ ናይ ስለላ ጉዳይ ዝገብር ዝነበረ እዩ። ንሱ ኸኣ ብጀብሃ ተቐንፂሉ ማለት እዩ። ኦኬ። ገለ ናይ ሓንቲ ደቂቕ ዕድል ክበካ፣ መደምደምታ ስጋዕ ኣብዚኣ ዝገበርናያ ክትዛረብ ትደሊ ተኾንካ፣ ተዘየሎ ክንዓጺ ንቐረባ ቀረባ ደቓይቕ። ያ፣ እንታይ እቲ ኣነ እቲ ንሰብ ክገልጾ ዝደሊ ስኒ፣ ኣነ ድሕሪ በላይ ሳልሕ ስኒ፣ በላይ ሳልሕ ስኒ ተወልደ ክዛረብ ከሎ ሰሚዑ ነይሩ። በላይ ናይ ጀጋኑ ተጋደልቲ ብጾትና ስኒ ክዝረብ ተጀሚሩ ኣሎ፣ ገለ ምንታት ኢሎም ኣብ ሳሕል ከሎ ይነግርዎ። ገለ ሰባት ካብ ኣውሮጳ ይድውሉሉ ማለት እዩ። ደሓር ንሱ ኸኣ ዕልል ኢሉ ናይ ብሓቂ ተሓጒሱ፣ እሞ ስውኣት ተሲኦም ደኣ ደይትብሉኒ ገለ መንታት ኢሉ ዘበሎ እዩ። ግን ኣጋጣሚ ንሱ ምስ ተሰውአ ኸኣ ዝዛረበሉን ዝትየሉን ምስ ኣበልና ኣፍና ከፊትና ማለት እዩ ንመጀመርታ ግዜ። ግን ንመን ኣነ ዝያዳ ሕጂ ክታይ ከብሎ እዚ ነዕልሎ ገለ ገለ ሰባት እከለ ደይጸዋዕካዮ፣ ወዲ ባልጃ ደይጸዋዕካዮ፣ ዓንዳይ ደይጸዋዕካዮ፣ ገለ እዚኦም ኩሎም ብጾት ዝርዝር ጽሒፈ ኣለኹ። ዝጎደለኒ ኸኣ ክምልእ፣ ኣብ ዌብሳይት ምስ ወጸ ከምኡ ጌርና ኩሉ እቲ ታሪኾም። ታሪኽና ንኣክቦ። ካልእ ነገር ምስዚ ዝዛረቦ ዝጸናሕኩ ግዜ እንድሕር ኣላ ኮይና ሓንቲ የለን፣ ግዜ የለን። ሓንቲ ስፔሻል ቴሌፎን ዝመጸትኒ ነይራ። እቲ ግዜኡ 75 መጀመርታ እዩ። ሰላዕ ዳዕሮ ክንሃርም ምስ ኣተና፣ ነቲ ማይክሮዌቭ ምስ ሰበርናዮ፣ ገለ ገለ ኣቑሑት ታረቀ እዩ ዝመርሓ ነይሩ። ታረቀን ስውእ ኣበበን፣ ስውእ ቀለተ፣ እዚኦም ኤንወይ ከሕጽሮ መታን፣ እቲ ኣቑሑት ምስ ወሰድናዮ፣ እቶም ኮማንዶስ ብዘይካ ሓደ ኮማንዶስ ጽንሕ ኢሉ ምሳና ድዩ፣ ደሓር ሰተት ኢሉ ከይዱ፣ ኣበይ ደኣ ከይዱ ዝነበረ ገለ ኢሉ፣ እዚ ጅግና ስውእ ፍስሃየን ምስ ካልኣዩ ገብሩ ገብረትንሳኤ ካብ ጥቕኦም ይኸይድ። ንሕና ግን ኩሎም ወሲድናዮም ኢና እቶም ካልኦት። ከምዚ እናገበርና እቲ ዓዲ እንኮላይ ክሃድም ጀሚሩ። ሰላዕ ዳዕሮን ጥቕኡ ዘሎ ዓድታት ክሃድም ጀሚሩ። ፈሪሑ በቲ ዝገበርናዮ ነቲ ማይክሮዌቭ ኣንዲድናዮ፣ ነቲ ሞተር ዓቢ በንዚን ለኺና ኣንዲድናዮ። እታ ኩላ ኣበበ ዝምህራ ዝነበረ ናይ ኮማንዶ ኣብኡ ነይራ። እንዳኸድና ከለና ሓንቲ ገባር ይረክብ ኣነ። ሓንቲ ገባር ጥንስቲ እያ፣ ኦልሞስት ክወድቕ ደልዩ ከብዳ፣ እቲ ኦኬ። ሮዖ ተሰኪማቶ። ክትሕጽራ ትኽእል ዲኻ? ታይም። ኤንወይ፣ እቲ፣ ወል፣ ኣይኣክልኒ፣ ኤንወይ ከብላ ክንሕግዛ ኣለና ነዛ ሰበይቲ ኢልና፣ ደሓር በዓል ስውእ ቀለተ ሓግዝዋ ገለ ብልና፣ ተሰኪምናዮ ነበርና ደርቢና ነዛ ሰበይቲ ንሕግዛ። ሓጊዝና ንጽባሒቱ ይሕረስ እቲ ቆልዓ። እቲ ቆልዓ ተቢሉ ሓንቲ ግዜ ኣብ ዓዲ ሕደሮም ዝበሃል እታ ሰበይቲ መጺኣትና ነይራ ምስ ትሕዝቶኣ። ብድሕሪኡ ኣይተራኸብናን፣ ግን ደሃየይ ትፈልጥ ነይራ፣ ኣብ ሰዓት ዘጋ መጺኣ ስኢናትኒ። እታ ኣብ ከብዲ ነበረታ እተሓርሰት ቆልዓ ደው ኢላትለይ ሕጂ። ኣነ እየ እቲ ብከብዲ ነበርኩ፣ ኣነ እየ። ማማ ሚያ። ማማ ሚያ። ግዜ ስለ ዘየለ ኣየብልን። ደሓን ከነልዕላ ኢና፣ እዚኣ ዝበል ኢንትረስቲንግ እያ። ክቡራን ሰማዕትና፣ ናይ ሎሚ ምሸት ኣብዚ መዲብና ቅድሚ ምባልና፣ ደጊምና ንጽባሕ ሰንበት፣ ዝመጽእ ዘሎ ሰንበት ንኽትሰምዕዎ፣ እታ 37፣ 38 ዓመት ትብል ዳርጋ ኣብዚ እውን ሕጂ ሓደ ክልተ ሰባት ኣልዒሎማ ነይሮም። እቲ ታሪኾም 37፣ 38 ዓመት ዘይተዘርበ እሞ ጸላኢ ኣሰቃቂ ኩነታት ገይሩ እንዳገረፎም ከሎ፣ ሽም ናይ ኣዕሩኽቶምን ናይ ብጾቶምን ስም ናይ መሳርሕቶምን ኮይኑ ከይገለጹ ምእንቲ ህዝብን ምእንቲ ሃገርን ህይወቶም ዘጥፍኡ ብዙሓት ከም ተስፋማርያም ኣመን፣ ብርሃነ ተስፋማርያም ባሊላ ስለ ዘለዉ ኣብዚ መጺኹም ምሳና ነቲ ታሪኽ ክትህፍትሞ፣ ከምኡ ኸዓ ብሕልፊ እቶም ህይወትኩም ዘድሓነኩም ብህይወትኩም ተደኣ ሃሊኹም ኣብዚ መጺኹም እቲ ታሪኽ ክትነግሩና ነመሓላልፍ። ናይ ሎሚ ምሸት መደብና ኣብዚ ክንውድእ ኢና። ሕድራይ ፍስሃየ የቐነለይ ተባልኩ ደጊሙ ንራብዓይ ግዜ ንዝመጽእ ዘሎ ሰንበት ክመጸና እዩ። ሰናይ ምሸት።